ጽቡቕ። ክቡር ህዝቢ ኤርትራ፣ እዚ እቲ ወትሩ ሰዓት 2 ድሕሪ ቀትሪ ካብ ለንደን ካናዳ ዝፍኖ ናይ ንጋባእ ደቂ ሃገር ፈነወ እዩ። ኩሉ ሳዕ ዕዮና ድማ ምእንታኻ ምእንቲ እዚ ክቡር ህዝቢ ዘድለዮ ኣብ ዝሰርሓሉ ደረጃ ምእንቲ ክበጽሕ ምሕባር፣ ምምሃርን ምልዕዓልን እዩ። ህዝቢ ኤርትራ ከይተጋባእካን ብጉዳይካ ከይዘተኻን ዝስራሕ ንዓኻ ዘገልግል ፍትሓዊ ስርዓት ክህነጽ ከም ዘይከኣል ድማ ንኣምንን ብኡ መሰረት ድማ ንቃለስን። ናይ ሎሚ ርእሰ ወግዕና ህዝብና ምርግጋጽ ሓርነቱን ስልጣኑን ካብ ድምፁ እዩ ዝጅምር ዝብል ይኸውን። ብዛዕባ ህዝብናን ቀጻሊ ስቓያቱን ኣልዒልና እናወጋዕና ብጸይተይ ሓደ ነጥቢ ደርብያትለይ። ብጸይተይ ጓል 14 ዓመት ተሰሊፋ እናተጋደለት ምስ ጀብሃ እያ ሱዳን ኣትያ። እቲ ዝደረበየትለይ ነጥቢ ዘርኡ ህዝብና ሓሚሙ እዩ ዘሎ። ህዝብና ናይዚ ኣብ ልዕሊኡ ዝፍጸም ዘሎ ስቓያት ከመይ ኢሉ እዩ ተዓዚሙ ጸይርዎ ዝኸይድ ዘሎ? ካብዚ ዝኸፍእ እንታይ ከይመጾ እዩ ዝብል እያ ወርዊራትለይ። ኣስፍሕ ኣቢለ ክርእዮ ደሪኹኒ። ካብ መዓስ እዩ ሓሚሙ? ስለምንታይ ሓሚሙ? እቲ ሕማም ከ እንታይ እዩ? ብምንታይ ከ ክግለጽ ይከኣል? ቀጺሉ እውን መሕወይኡ መድሃኒት እንታይ እዩ? ዝብሉ ሕቶታት ክረኣዩኒ ግድን ኮይኑ። ንብዙሓት ካባኻትኩምን ካልኦትን እውን ከምዚ ከም ዝረኣዮም ይርድኣኒ እዩ፣ እፈልጥ እውን። ስለ ዝኾነ እምበኣር ህዝብና ኣብ ከመይ ዘበለ ህይወት እዩ ዘሎ ዝብል ንርአ። ህዝብና ብህግደፍ ዝውነኑ ሓንቲ ጋዜጣ፣ ሓንቲ ሬድዮ፣ ሓንቲ ቴሌቪዥን፣ ምቁጽጻረን ቁጽረን ዘይፍለጥ ማሕበራዊ መራኸቢታት ኣለዎ። ኩለን ድማ ብህግደፍ ይውነናን ይምወላን። ስራሓተን ብምልኪ ስለ ዝቖማ ናይቲ ምልኪ ልሳናትን ፖለቲካዊ መሳርሒታትን እየን። ንህዝብና ዘቃልሓሉ ምስ ዓለም ከራኽቦ ዘኽእል ሓበሬታታት የልቦን። ኣብ ክንድኡ ንመላኽን ምልክን ኮሓሒለን የቕርባ። ንህዝብና ብናይ ሓሶት ፕሮፓጋንዳ ዘደናግራ፣ ንሓድሽ ወለዶ ብሓሶት ትረኻ ኮስኲሰን ዘዕብያ፣ ናይ ምስራሕ ጸላእትን ዝስዕብ ውግኣትን እናንበድበዳ ብምስሓል ህዝብና ደቂሱ ከይሓድር እናባህረርኦ ዝነብራ፣ ህዝቢ ኤርትራ ንዴሞክራሲ ቅሩብ ከም ዘይኮነ ናይ ኢሳያስ መርገጽን መግለጽን እናዳመቓ ንዝነበረ ክብርታት ክቡር ህዝቢ ብምቁንጻብ ኣፍ ምልኪ ኮይነን ዘገልግላ፣ ምዕፋን ኢንተርነት ህዝብና ምስ ተሰዲዱ ምእንቲ ፍትሒ ዝቃለስ ተቃውሞን ምስ ዓለም ዘልዕሎም ማሕበራዊ፣ ቁጠባውን ፖለቲካውን ጉዳያት ከይራኸብ ዘገልግላ እየን። እተን ናጻ ኮይነን ክዕንብባ ዝጀመራ ጋዜጣታት ኤርትራ መራኸቢ ብዙሃን ኮይነን ከየገልግላ ተዓጽየን። ጋዜጠኛታተን ተመቂሖም፣ እቶም ዕድል ዝረኸቡ ኸኣ ሃዲሞም ተበታቲኖም። ኣብ ሃገርና ተመራማሪ ወይ ከዓ ኢንቨስቲጌቲቭ ጆርናሊስት የለን። ስለ ዝኾነ እቶም ጋዜጠኛታት ዝበሃሉ ምእንቲ ክነብሩ መሳርሒ ናይቲ ምልኪ ኮይኖም ተሰናዲኡ ዘዝቐረበሎም ዘንብቡ፣ ዝጽሕፉን ዝፍንዉን ኣብ ውሽጢ ሓጹር ዝነብሩ ደኣ እምበር ናይ ናጻ ጋዜጠኝነት ዝሰርሑ ሓራ ዝወጹ ሰባት ኣይኮኑን። እዚ ጸረ ሰብኣዊ መሰልን ምክልኻል ናጻ ጋዜጠኝነት ድምፂ ህዝብን እዩ። ህዝብና እምበኣር ድምፁ ናብ ሓድሕዱ ይኹን ናብ ዓለም ከየስምዕ መስተንፈሲ ብዘየብሉ ተለሲጉ ተዓፊኑ ይነብር ኣሎ። እሞ ስለምንታይ እዩ? ካሊእ ይትረፍ፣ መባእታዊ መሰላቱ ከም ወዲ ሰብ እኳ ተዓፊኑ ዘሎ ዝብል ሕቶ እንተልዒለ፣ እቲ ምሕደራ ምልኪ ስለ ዝርዕድ እዩ። ዘርዕዶ ኸዓ ድምፂ ሓበሬታ እዩ። ድምፂ ዝተሓበረ ህዝቢ ስለ ዝነቅሕ እዩ፣ ስለ ዘንቅሕ እዩ። ሓበሬታ ሓይሊ ስለ ዝኾነ እዩ። እቲ ዝተሓበረን ዝነቕሐን ዝሓየለን ህዝቢ ብሰላማዊ ኣገባብ ቃልሲ ጸረኡ ዝኾኑ መለኽቲ ስርዓታት ብኻብኡ ወፂኦም ንዕኡ ዘገልግሉ ስርዓታት ንምትካእ ስለ ዝቃለስ እዩ። እሞ ህዝብና ክሳዕ መዓስ እዩ ንሱን ደቁን ተሓዚኡ ኣብ ሓንቲ ቁራዕ እናተጠጠቐ ከየስተንፈሰን እናተደምሰሰን ክነብር? ክሳዕ መዓስ እዩ እቲ ካብ ናይ 30 ዓመታት ዕጥቃውን ፖለቲካውን ቃልሱ ዘሕለፎም ሕማማት ኣብ 30 ዓመታት ድሕሪ ናጽነት ሃገሩ ብዝኸፍአን ብዝሓየለን ንሕማማቱ እናበርትዕዎ ክቕጽል? ብስነ ኣእምሮ ተሃስዩ እዩ፣ ሓሚሙ እዩ። ብቁጠባ ተዳኺሙ ኣሎ። ንስነ ኣእምሮኣዊ ጭንቀታቱ እናግደደ ኣብ ጥሜት ኣሎ። ብስነ ኣእምሮኣዊ ጭንቀት ዝሳቐ ህዝቢ ብኹሉ መዳያት ህይወቱ እዩ ዝሽገር። እቲ ጭንቀት ንዕኡ ነቲ ወላዲ ጥራሕ ዘይኮነ ናብ ውሉዱ ዝሓለፈን ዝተላብዐን እዩ። ስለ ዝኾነ ኸዓ እዩ ብዙሕ ካብቲ ናብ ዓለም ዝበታተን መንእሰይ ኣብ ልዕሊ ነብሱ ይኹን ኣብ ልዕሊ ካልኦት ኣሕዋት ኣሓቱ ዘይተደላይን ጨካንን ስጉምትታት ክወስድ እንዕዘቦ። ምልኪ ኢሳያሳዊ ህግደፍ ኣብ ልዕሊ ዝነብር ዘሎ ህዝብና ጥራሕ ዘይኮነ፣ ኣብ ልዕሊ ቀጻልን መጻእን ወለዶና ሰፍ ዘይብል ንምሕካሙ እውን ኣዝዩ ከሸግር ዝኽእል ኩለመዳያዊ ሕማማት ዘስርጽ ዘሎ እዩ። እቲ ክለዓል ይግባእ ዝብሎ ሕቶ ወይ ሕቶታት፣ እቶም ህዝብና ኩለመዳያዊ ጥዕና ክረክብ፣ ፍትሒ ዘንግስ ስርዓት ክትከል ኢልና እንቃለስ፣ ኣብ ከመይ ዝበለ ናይ ቃልሲ ክውንነት ኣለና? ንሕናኸ ካብቲ ካብ ሰውራ ኤርትራ ዝቐጸለ ሕማማት ናጻ ዲና? ንቓልስና ዝሕግዝ ጥዕና ዝወረሶ ስጉምትታት ዶ ንወስድ ኣለና? ዝብሉን ዝኣመሳሰሉን እዩ። ቀጺሉ እውን መዓስ ኢና ከካብ ዝተሓባእናሎም በዓትታት ወፂእና ገጽ ንገጽ ብምርኻብ ካብ ፈላላይ ኣተሓሳስባታት እንወፅእን ምእንቲ ዝሳቐ ዘሎ ህዝብና ኣብ ምንጋፍ ብተግባር እንሰርሕን ጠሊቕና ክንሪኦን ክንቃለሰሉን ንኽእል ዶ? ወይ ኣብ ንኽእለሉ ደረጃ ዶ ኣለና? ክዝተየሉ ዝግባእ እዩ። ነነብስና ሓራ ከየውፃእና ምእንቲ ሓርነት ክንቃለስ ኣይንኽእልን። ኣብ በዓትታትና ተተሸጒጥና ግዜ ክሓልፈና እዩ። ስለ ዝኾነ እዩ እቲ ህዝብና ካሊእ ይትረፍ ንሱ ዘሕልፎ ዘሎ ስቓይ ጥራሕ ዘይኮነ ናብቲ ወለድኡ ዝመሓላለፍ ዘሎ ስቓያት ሕማም ጠጠው ከብል እምቢ ኣብ ዝኽእለሉ ደረጃ ክበፅሕ ዘይከኣለ። እቲ ዝረዓደ ስርዓት ኣብ ራዕዲ የንብሮ ስለ ዘሎ እዩ። ምኽንያቱ ከምቲ ወለድና ዝብልዎ ፈራሓ ይሓዝካ። መተካእታ ናይ ቀጻልነቱ እናተጸንቀቐ ኣብ ዝኸደሉ ድልኡ እናበርትዐ እናትረረ እዩ ዝኸይድ። ተጽዕኖኡ ኣብ ርእሲ ህዝብና እናሓየለ እዩ ዝኸይድ። ንሕና ኸዓ ብኡ መጠን ብምሕያል ክንገጥሞ ይግባእ። እቲ ህዝቢ እምቢ ውላደይ ኣይህብን፣ እምቢ ዝዓጸኹም ዕጸው፣ ዝወሰድኩም ውሰዱ ኣብ ምባል ኣይደፈረን። ስለዚ እቲ ሓሚሙ እዩ ዘሎ ኢላ ዝሰንደወትለይ፣ ካብ ውላድካ ነብስኻ ኣቐዲምካ ምርኣይ ኣብ ሕብረተሰብና ዘይተለምደ ሕማም እዩ። ከምቲ ቅድሚ ሕጂ ዝበልክዎ እውን፣ ደቀይ ኣይተብለኒ ካብ ዝብል ሕብረተሰብ፣ ካብ ዝብል ወለዲ ኢና ዓቢና። ሕጂ ግን ብልዓክስ እዩ ኮይኑ። ኣነ ክነብር እንኩ ውላደይ እዩ ዝረአ። ስለዚ እዚ ከም ሕማም እዩ ክረአ ዝኽእል። ብደረጃ እቲ ሕብረተሰብ ዝነበሮ ክብርታት ክንሪኦ እንከለና ክሳዕ ክንደይ እዚ ተለዊጡ ኣሎ። ኣብ ኩለ መዳያዊ ህይወት ናይቲ ህዝብና እዩ ዘርኢ። ስለ ዝኾነ ንሕና ብዛዕባ እዚ እንታይ ክንብል ንኽእል? ንመካትዒ ዝኸውን መበገሲ ነጥብታት እየ ኣልጊሰ እምበር ካብ ኩልና ዝተኸወለ ነገር ኣይኮነን። ግን ክሳዕ ክንደይ ኩለ መዳያዊ ሕማም ሓሚሙ ኣሎ ህዝብና፣ ክሳዕ ክንደይ የማስኖ ከሎ ነቲ ወላዲ ዝኾነ ሕብረተሰብን ነቲ ውላዱ ቀጻሊ ናይቲ ሃገር፣ እቲ ሃገር ምእንቲ ክትቅጽል እቲ ወለዶ ክቕጽል ስለ ዘለዎ፣ ግን እቲ ወለዶ ከዓ ኣብ ከምዚ እንሪኦ ዘለና ስለ ዘሎን እሞ ሕማም ክፍወስ ህዝብና ዝጥለቦ ነገር ክምልስ፣ ንሕናቶም ምእንቲ ፍትሒ እንቃለስ ዘለና ብሓባር ነዚ ሕማም እዚ እነወግደሉ፣ or at least ህዝብና ከወግደሉ ብዘኽእል መገዲ ክንቃለስ ኣይከኣልናን። ክሳዕ ሕጂ ንቃለስ ኣለና። ኣብቲ ክዓውት ዘኽእል ደረጃ ቃልሲ ግን ኣይበጻሕናን። ስለዚ እዩ ነቲ ንሕና እውን ካብቲ ዝነበረ ሕማም ናይ ሰውራ ኤርትራ ናይ ምንጽጻግ ሕማም ኣይወጻእናን። ዝያዳ እኳ ደኣ ሕጂ ናብ ቀቢላውነት፣ ናብ ሃይማኖትነት፣ ናብ ወገንነት እናተላብዐ ይኸይድ። ነቲ ናብ ሓራዊ ቃልሲ ክጥርነፍ ዝግብኦ ናብ ታሕቲ እናጎተቶ ክኸይድ ንዕዘብ ኣለና። ስለዚ ብዛዕባ እዚ ኣስፍሕን ኣዕሙቕን ኣቢልና ከነውግዓሉ ናብ ገዛ ገዲፈ ኣለኹ። እቲ መድረኽ ንገዛ ክፉት እዩ። ከምቲ ኩሉ ግዜ ኢድና ሓፍ እናበልና ርእይቶታትና፣ ሕቶታትና ነቕርብ። ናባኹም እዩ። እሞ ብሓቂ ህዝብና ሓሚሙ ኣሎ ክብል እንከለኹስ እወ ድዩ ኣይኮነን? እንተኾይኑ እንታይ እዩ ዝግበሮ? እንተዘይኮይኑ ስለምንታይ ኣይኮነን? እናቕረብና ክንካትዓሉ ጽቡቕ እዩ። ንኽትዕ እዩ ኩሉ ግዜ ዝኽፈት መድረኽና። እሞ ረርእይቶኹም ተቕሪብኩም እቲ ዝበለጸ እዩ። ሃሎ ዘካርያስ፣ ብቐዳማይ እውን ኣቲኻ ኔርካ። ሃሎ ዘካርያስ ኢለ፣ መን ኢኻ ዘካርያስ ኢለ ኣይመለስካን። እንኳዕ ደሓን መጻእካ ንቕድም። እሞ ርእይቶ ዝህብ የለን። ርእይቶ እንተዘየሎ ሕቶ ሕተቱ። ዝሕተት እንተዘየለ፣ ዝንቀፍ እንተልዩ ነቐፌታ ኣቕርቡ። ኩሉ ግዜ ከምቲ ዝብሎ፣ እንተተነቒፍና ኣብ ንጋባእ ብኣዝዩ ብሉጽ ነጥቢ ኢና ንሪኦ። ምኽንያቱ ንምእራምና ስለ ዝሕግዝ፣ ንኣገባብ ኣቀራርባና ይኹን ንትሕዝቶና ይኹን ምዕራይ ስለ ዝሕግዘና ማለት እዩ። ባሻይ፣ መድረኽ ንዓኻ። ኦኬ፣ ሰላም። መጀመርያ ቀኒየልና። ኣነ እታ ክትበርሃለይ ዝደልያ፣ እታ ርእስቲ ህዝብና ምርግጋፅ ሓርነቱ ካብ ድምፁ እዩ ዝብገስ ትብል ኣላ። እንታይ ማለት እያ እዚኣ? ኦኬ። ኣይበርሃትለይን ማለት እዩ። ጽቡቕ ኣለኻ። እንታይ ማለት እዩ? ድምፁ ተግባራቱ ድዩ ማለት እንታይ እዩ እቲ ነገራት? እወ፣ ብጽምእ ዝበለ ከቕርቦ ስለ ዝደለኹ እዩ እምበር፣ ካብ ድምፁ እዩ ዝጅምር። እሱ ኸዓ ምእንቲ መሰሉ ክዛረብ እየ፣ ክጽሕፍ እየ፣ ከፊኡኒ ኣሎ ኢሉ ምስ ዝለዓል፣ እዚ መጀመርታ ስጉምቲ ህዝቢ ክወስዶ ዘለዎ እዩ። ድምፂ ካብ ኩሉ ካሊእ ተግባራት ይሕይል። ምኽንያቱ ነቲ ህዝቢ ዘተሓባብሮን ዝጥርንፎን ስለ ዝኾነ። ስለዚ ድምፁ ከስምዕ ኣለዎ። ድምፁ ከስምዕ ኣይከኣለን። እቲ ስለ ዘይከኣለ ከዓ ነንሕድሕዱ ክራኸብ ኣይከኣለን። ነቲ ዘሎ በቲ ስርዓት ዝወርዶ ምፍልላይ ክበትኮ ኣይከኣለን። ኣብ ናይ ፈላሊኻ ምግዝኡ ስልቲ እናሃለወ እቲ ስርዓት ነዚ ክሰግሮ ይከኣል። ክሰግሮ ዝኽእል ከዓ ድምፁ ብምቅላሕ እዩ፣ ብምፅሓፍ እዩ። ብፅሑፍ ክራኸብ ኣይክእልን፣ ብድምፂ ክራኸብ ኣይክእልን፣ ብምንቅስቃስ ክራኸብ ኣይክእልን። እቲ ናይ መጀመርታ ክገብሮ ዝኽእል ግን ድምፁ ምስማዕ እዩ። ተቃውሞኡ ብድምፁ ብሰላማዊ መገዲ ድምፁ ምስማዕ እዩ። እዚ እቲ መሰረት ወይ ከዓ እምነ ኩርናዕ ናይ ቃልሱ እዩ። ስለዚ እዩ እቲ ድምፁ ካብ ድምፁ እዩ ዝጅምር። እንተ ደኣ በዚ ጎደና ዝኸይዱ ደን እቲ ድምፁ እናተዋሃለለ ሓይሊ ህዝቢ እናሰርዐ እዩ ኣንፃር እቲ ስርዓት ክቃለስ ዝኽእል። ኣብ መጨረሽኡ እውን ንዕኡ ዘገልግሎ ካብ ውሽጡ ፍትሓውነት ዘረጋግፀሉ ስርዓት ክሰርሕ ዝኽእል ንማለት እዩ። እዋ፣ ፅቡቕ። ሕጂ እሳ ብዝተነፀረ ምእንቲ ነቲ ሰብ ክርድኦ፣ ተረዲኡኒ ኣሎ ኣበሃህላኻ። ብዛዕባ ወፅዕኡ ክዛረብ ኣለዎ ማለት እዩ። መሰሉ ብምሕታት እዩ ዝፍለጥ እንተበልናዮ፣ ሕጂ መሰል ጎዲልዎ ከም ዘሎ ፈሊጥና ኣለና ማለት እዩ። እቲ ሰብ እውን ከንብቦ ከሎ፣ እወ መሰል ጎዲልዎ ኣሎ ህዝቢ ኤርትራ፣ ግን ዝዛረብ የለን፣ መሰሉ ክሓትት ኣለዎ ብዘድምዕ መንገዲ ኢሉ ሽዑ ናብቲ ዘሎ ተንታን ክኣቱ ክእል ማለት እዩ። ብዙሕ ግዜ ኣርእስቲ ወሳኒ ግደ እዩ ዝፃወት። ሕጂ እዚ ብዙሕ ኮንተንት ሒዙ ከሎ፣ ከምዚ ትብሎ ዘለኻ፣ ብዙሕ ነገራት እዩ ሒዙ ዘሎ ናብኡ። ግን እቲ ርእስቲ እንተ ደኣ ነቲ ህዝቢ ክርድኦ ዘይክኢሉ፣ እቲ ኣፀሓሕፍኡ እንታይ ይገብሮ ማለት እዩ? እንታይ እዩ ዝብል ዘሎ ደኣ እዚ ኢሉ ገዲፍዎ ከይድ፣ ንዕኡ ዘገድስ ጉዳይ ከሎ ማለት እዩ። ሕጂ ብዝከኣል መጠን እቲ ተራ ህዝቢ ብፍላይ ዝርድኦ ክኸውን ኣሎ። ወይ ከዓ ዘይሓትት ሰብ ከዓ ኣሎ፣ ከምዚ ዝበልካዮ። ሕጂ መወዳእታ ምሽ ስቕ ኢልና ፀኒሕና፣ ሕቶ ተለኩም ከዓ ሕተቱ ኢልካ ቻለንጅ ጌርካልና ማለት እዩ። ንሕና ድማ ክንምልስ ተገዲድና ማለት እዩ። እንታይ ማለት እዩ እዚ ክንብል ተገዲድና? ስለዚ እቲ ተራ ህዝቢ ብቐጥታ፣ ብፍላይ ንሕና ክንሪኦ ዘለና መን እዩ እቲ ታርጌት ናትና? እዞም ኣብዚ ዘለና ተጋደልቲ ነበርና፣ ዓበይቲ፣ ገለ እውን ከምኡ ትምህርቲ ዝቐሰመ፣ ተመክሮ ዝቐሰመ፣ ገለ ከምዚ ዝኣመሰልና ሰባት ኢና ዘለና ማለት። ሕጂ እቲ መሴጅ ናትና ናብቲ ተራ ህዝቢ፣ እቲ ዝበዝሐ፣ ኦቨር 90% ዘሎ ሕጂ ተወፂዑ ዘሎ ተራ ህዝቢ፣ ብፍላይ ካብ ሃገርና ዘሎ ማለት እዩ። ንዕኡ ሓደ፣ ብካልኣይ ደረጃ ድማ ነቲ ክቃለስ ዝደሊ ኣብዚ ግዳም ዘሎ እዩ እቲ መልእኽቲ ማለት። ሕጂ እቲ ኦርዲነሪ ፓብሊክ ከመይ ይርድኦ? ከምዚኣ እንተበልኩሲ ዘየረድእ ሸነኽ ኣለዋ ድዩ ገለ ኢልና ከምኡ ጌርና እንተበልናዮ ይሓይሽ። ኣብኡ ክዛረብ እንድሕር ኮይነ ንእግሪ መገደይ ይፍቀደለይ ተኮይኑ ኣብኡ ከለኹ እወ፣ ቀፅል፣ ቀፅል። ክብሮም፣ እንኳዕ ደሓን መፃእካ። እወ፣ ልክዕ እዩ። ኣገዳሲ እዩ። መሰልና ክንሓትት ይግባእ። እንኳዕ ደሓን ፀናሕካ። ፅቡቕ። ቀፅል ባሻ። መሰልና ክንሓትት ይግባኣና እዩ። መሰልና ሰላዕ በፃዕ ብዝኾነ መንገዲ ንሓትት ኢና ማለት ሲ፣ ሓደ ሓትት፣ ዳሕራይ ይገድፎ፣ ካልእ እውን ሓትት፣ ወይ ይገድፎ፣ ወይ ከዓ ከምኡ ዝኣመሰሉ ሰባት ኣይረኣይዎን። ስለዚ ዘይተጠርነፈ፣ ዘይተወደበ ጥራይ ዘይኮነስ ኢንኮንሲስተንት ድማ። ሎም መዓልቲ ንኣብነት መሰልና ክንሓትት ንውዕል፣ ዳሕራይ ከዓ ረሲዕናዮ ድማ ንነዊሕ ግዜ ስቕ ንብል ማለት እዩ። ወይ ከዓ ሎሚ ሓደ ነገር ንብል፣ ፅባሕ ድማ ነታ መሰረተ ሓሳብ ናትና ንርስዓ ማለት እዩ። ብካልእ መንገዲ ነቕርባ። ሕጂ ኩሉ ግዜ ኣነ ብርእይቶይ እንታይ እየ ድብል፣ ሌትስ ቸክ ናትና መሴጅ። ኣብ ዝኾነ ይኹን ኤርያ ከይድና ንዛረቦ መሴጅ፣ ንፅባሓይቱ ካልእ ነገር ክንዛረብ ዕድል ክንረክብ ከለና፣ ምስታ ዝበልናያ እንድሕር ትእረም ኣልዋ ምእራማ፣ እንድሕር ዘይብላ ድማ ኮንሲስተንት ኮንካ ምቕፃል እዩ። ሳምታይምስ ንሕና እንታይ ኮይና ንረአየና፣ ኣብ ገለ ደረጃ ሓደ ነገር ንብል፣ ምናልባት ነቲ ፓብሊክ ኦፒኒዮን ናይቲ ገዛ ወይ ናይቶም ኣብኡ ኣኼባ ዘለዉ ገለ ንሪኦም እሞ፣ ምናልባት ዲስኣፖይንት ከይንገብሮም ክንብል ካብ ናትና እምነት ወፃኢ ብዝኾነ ኣቀራርባ እንድሕር ቀሪብና፣ ዳሕራይ ከዓ ፕላትፎርም ፅቡቕ ምስ ገጠመና ድማ ምስቲ ፅቡቕ ፕላትፎርም ናትና እምንቶ ዘለዎ ኣካል ድማ ንዕኡ እቲ ዘለና እምንቶ ናይ ልብና ክንዛረብ እንድሕር ኮይንና፣ ሕጂ ሰብ እንታይ እዩ ዝብል? ትማሊ ከምዚ ዓይነት መሰጅ ነይሩ፣ ሕጂ ከዓ ከምዚ ዓይነት፣ እንታይ እዚ ኢንኮንሲስተንት እዚ? እዚ ሕጂ ክሬዲቢሊቲ ከጥፍኣልና ይኽእል ማለት እዩ። እንታይ ኢና፣ ኣነ ካብ ተመከርክዎ ተመክሮ እዩ መቸም እንታይ እዩ፣ ብዙሕ ነገር እናቀያየርና መፂእና ኢና። ካብቲ ቀደም ዝነበረና ኣበጋግሳ ኣቃውማ ምስቲ ዝነበረና ናይ ቅድም ኢንፎርሜሽን ምስቲ ዝነበረና ኣፍልጦ ዓቕምታት ኣወሃሂድና ክንሪኦ ከለና፣ ሕጂ ክንመዝኖ ከለና ምስዚ ምዕባለ ዘሎን ምስቲ ዝያዳ ኢንፎርሜሽን ዝረኸብናዮ ካብ ፀላእትናን ካብ ግዳማውያንን ካብ ዝተፈላለዩ ኣገባብ ቃልስታት ዘበልናዮ ዘዋህለልናዮ ምስ ረኣናዮ፣ እንታይ ደኣ እዩ እዚ? ከምዚ እኮ እየ ዝብል ነይረ ቀደም። ስለዚ እዝን እዝን ጎዲሉኒ ስለ ዝነበረ ከምዚ ዝብል ነይረ። ኢንፎርሜሽን ውሑድ ስለ ዝነበረ፣ ዓቕመይ እውን ከምኡ፣ ናይ ምምዛን ዓቕመይ እውን ቁሩብ ለጠቕ ዝበለ ስለ ዝነበረ፣ ብዙሕ ነገር ስለ ዘይሰማዕኩ ካብ ክምህሩ ዝኽእሉ ኣካላት ወይ ብዙሕ ስለ ዘየንበብኩ፣ ስለዚ እዝን እዝን ጎዲሉ ስለ ዝነበረ በዚ ክትካእ ኣለዎ ኢልና ኣብ ቅድሚ ህዝብና ድማ ልክዕ ነታ መሰል ትብል ከነስፍሓ ምእንቲ ብዝበሰለ መንገዲ ከነቕርባ ክንበቅዕ ኣለና። እዚ እዩ። ሕጂ ንሕና መሰልና እንታይ? መሰልና ውሽጣውን ግዳማውን። እቲ ድምፂ ከነስምዓሉ ዘድልየና፣ መሰልና ክንሓተሉ ዝግብኣና ውሽጣዊ ኣሎ፣ ግዳማዊ ከኣ ኣሎ። እዚኦም ክልቲኦም ንዓና ማለት ሓስዮም ኣውዲቖምና እዮም እዚኣቶም። እቲ ናይ ሓያላን መንግስታት ቅልፅምኒ፣ እቲ ልሙስ ተገዛኢ ኣተሓሳስባ ናይ ውሽጣዊ ልዕለ ቅርፃና ማለት ሲ ዲክቴተርስ ናትና ውሽጢ ሃገርና ዝርከቡ፣ ከምኡ ናይ ጎረባብትና ዘለዉ ሪጅንስ፣ ምስቲ ዓለም ለኻዊ ዝዓበየ ቅልፅም ተሓባቢሮም እዚኦም ኩሉ ግዜ ከነቐምጦም ዘለና እዮም። ኣብ ክሊ ናይዚ ምንፃፍ እዚ ኢና ክንዛረብ ዘለና፣ ድምፅና ከነስምዕ ዘለና። ሕጂ ድምፅና ህዝብና ጫውጫው ክብል ይኽእል እዩ። ጫውጫው ይብል ኣሎ፣ እንድሕር ዝጥዕሞ ኮይኑ ክዛረብ እዩ፣ እንድሕር ዘይጥዕሞ ኮይኑ ክሃድም እዩ ማለት። እዚአን ክልቲአን ንሪአን ኣለና። እቲ ዝጥዕሞ፣ እቲ ዘይጥዕሞ ይሃድም ኣሎ ካብ ዓዲ ማለት እዩ። ዓቢ ድዩ ንእሽተይ ድዩ፣ ካባና ጀሚርካ ኮታሲ ክሳዕ ዝነኣሰ ዌቭ ናይ ስደት ንሪኦ ኣለና ማለት እዩ። ሕጂ ባህልታት ከዓ እንታይ ይኸውን ኣሎ? ንባዕሉ ዓውዲ ውግእ ይኸውን ኣሎ። መን እዩ ሓደ ክገልፅ ከሎሲ፣ I think ሪቻርድ ወልፍ ከይከውን ንርእሰማልነት ክገልፆ ከሎ "Capitalism is the war and culture is the war place" ይብል። እዚ ሃፀይነት እዚ ውግእ እዩ ንባዕሉ፣ በቃ ህውከት እዩ ዝፈጥር። ድሌቱ ከማልእ ክደሊ ከሎስ ህውከት እዩ ዝፈጥር ማለት እዩ ብካልእ ኣዘራርባ። እቲ ዓውዲ ውግእ ዝኸውን ዘሎ ከዓኒ ካልቸር እዩ። ካልቸር ሕጂ ብናቱ ገላልፃ እንታይ እዩ? እቲ ክርድኦ ዘይክእል ካልቸራት ከምዚ ናትና ዝኣመሰለ ናይ ስሉስ ዓለም ምንፃፍ፣ በቃ ዓውዲ ውግእ፣ ጥጡሕ ዓውዲ ውግእ ይኾነሉ ኣሎ ማለት እዩ። ይቕበሎ ነቲ ውግእ፣ ስቕ ኢሉ ይግረፍ፣ ስቕ ኢሉ በቃ ዓመፀኛታት ይፈርዩ ናብኡ፣ እቲ ተራ ህዝቢ ይጠፍእ። ሕጂ እቲ ድሑር ባህሊ ናትና ንባዕሉ ዓውዲ ውግእ ኮይኑ ሃስዩና ኣሎ ማለት እዩ። ነዚ ሕጂ ከነፅንዕ ብግቡእ የድልየና። ባህልና ኣበይ ደረጃ እዩ ዘሎ? እንታይ እዩ ጎዲልዎ ዘሎ? እንታይ ዓይነት ኣገባብ ምንቕቓሕ ኢና ክንገብረሉ ነዚ ህዝብና ኢልና እንድሕር መምሃራን ኮይንና ክንቀርብ ኮይንና ሲ መምህር ክህልዎ ዘለዎ ኣፕሮፕሪኤት ዝኾነ ሳብጀክት ማተር ናብቲ ህዝቢ ክፍኑ ኣለዎ ማለት እዩ። ምክንያቱ ንሕና ዋላ ታሪክና እንድሕር ዘኪርና ብናይ መን ካሪክሉም ኢና ተማሂርና እንድሕር ክንብል ኮይንና፣ ድሓራይ ደኣ ኢና እንዳንበብና፣ ብፍላይ ከምዚ ሕጂ ብዙሕ ኣረኣእያታት እንዳዋሃለልና ነብስና ክንሃንፅ ንኽእል ዘለና እምበሪ፣ እታ ካሪክሉም ናይ ግዳማውያን ናይ ዌስተርን ካሪክሉም ንዓ ኢና ንቕርባ። ነዚ ክትብል ከላ እታ ትማሊ ከማን ገለ ጠቒሰያ ነይረ፣ ፕሮፌሰር እታ ናይ ህንዲ ኡሳ ትበሃል እንታይ ትብል? "We are taught to absorb Western education or Northern education" ብህንዲ፣ ኣብ ህንዲ ኮንካ ክትሪኦ ከለካ ማለት። ሕጂ ንሕና እቲ ተማሂርናዮ ዘለና ዝኾነ ነገር በቃ ይህቡና፣ ንኣብነት ሌክ ቪክቶርያ ይብልዎ ነቲ ሌክ ናይ ዓድና ናይ ሃገርና ማለት እዩ። ሌክ ቪክቶርያ ኢልና ስቕ ኢልና ንዘለኣለም ብኡ ንመሃር። መን እዩ እቲ ዝዓበየ ሌክ ኣብ ኣፍሪቃ ገለመለ ድሕሪ ኢሎምና ሌክ ቪክቶርያ ንብል። ንሳቶም መፂኦም ናቶም ንክገብርዎ እዩ እቲ መደቦም ነይሩ። ሽም ዘሎ፣ መንገዲ ዘሎ፣ ፅርግያ ዘሎ፣ ስትሪት ዘሎ፣ ገለ ዘሎ፣ ጎቦ ዘሎ፣ ገለ ዘሎ ባዕሎም ክሳይ ይገብርዎ ማለት እዩ። ባዕሎም ሽህብዎ፣ ንሕና ከዓ ብኡ ሓሊፉ ተሪፉ ንብል። Are we now ንሕና ready to create our own curriculum? ናትና ኤርትራዊ ካሪክሉም፣ ግደፎ ዶ ኣፍሪቃዊ ካሪክሉም ሲ ካብኡ ከማን ክገፍሓና ስለ ዝኽእል ቅድም ኤርትራዊ ካሪክሉም ክህልወና ኣሎ። ኩለንተን ዘድልያና ነገራት ሪሌይ ክንገብር ናብኣቶም ክንበቅዕ ኣለና። ንሕና ካባና እንድሕር ኮይኖም ዝፅበዩ፣ ንሕና እንድሕር ኮይንና ምኩራት ርካብና፣ እዚታት ቅድም ከነፅንዕ ካሪክሉም ከነዳሉ ክንበቅዕ ኣለና። ፖለቲካ፣ ኣርጀንሲ ናይ ፖለቲክስ ናትና ከዓ በቲ ዝርድኦ ህዝቢ ንህዝብና ቋንቋ ኣዳሊና ክንፍኑ ክንክእል ኣለና። ናትና ግን ሕጂ እታ ዘላ ወድዕነት ንረኣያ፣ ብፆት ከመይ እያ ዘላ እንድሕር ኢልና፣ እትረፍ ዶ ካሪክሉም ናትና ኣዳሊና ክስታ ክንገብርሲ ፍራግመንትድ ዝኾነ ምሁራት ኣካላት እዮም ዘለውና። ካብኡ እሱ እንዲ ፈቲና ፀሊና እቲ ምሁር ኣካል እዩ ምስ ምኩር ኣካል ኮይኑ ሓደ ነገር ክፈጥር ዘለዎ። እዚ ግን እንድሕር ርኢናዮ ሕጂ ኣብ ፋሕ ጭንግራሕ እዩ። ኣነ ሕጂ ክልተ ነገር እንዳሰማዕኩ እየ ኣብዛ ክሰምዕ ፀኒሐ ክሳዕ ትጅመር እታ ሕጋዊት ኣብ እዝነይ ገይረ ከዓ በዚኣ ከዓ ነታ ነገር ምስ ሰማዕኩ ኣብዚኣ ከላግስ ፀኒሐ ኣብዞም ካልእ ኣኼባ ዝገበሩ ማለት እዩ። ካልእ እዛረቡ ነይሮም። ካልእ በቃ ፈፂሙ ኣብዚ ገዛ ገሊኡ ክትቅበሎ ኣይትኽእልን፣ ገሊኡ ክትቅበሎ ትኽእል ማለት እዩ። ሕጂ እንታይ ኮይኑ ዘሎ እቲ ናትና መሰጅ ሕውስውስ ዝበለ፣ ንሳቶም ሕጂ ካልእ መልእኽቲ የመሓላልፉ ነይሮም፣ ንሕና ካልእ መልእኽቲ ነመሓላልፍ። ሕጂ ዩናይትድ ፍሮንት ዝኾነ ናብቲ ዘገድሰና ጉዳይ ዝጠመተ ኣብተን ዘድልያ ክንሰማማዓለን ንኽእል። ንኣብነት ንበል ሕጂ ፖለቲካል ፕሮግራም ኣለኩም ዶ የብልኩም? ሓደ። ቻርተር ኣለኩም ዶ ናይ መሰጋገሪ እንታይ ዝበሃል ዝፀሓፍኩሞ? ክልተ። ቅዋም ናይ 97 ትቕበሎ ዶ ኣይትቕበሎን? እዚኦም ኩሎም ሕጂ ግደ ባይቶ ኤርትራ ምዃኖም ረሲዕና ኣብዚኦም ክንማጎት ጥራሕ። ብሰላማዊ ዶ ብደይ ሰላማዊ፣ ብጎነፅ ዶ ብገለ መለታት ዶ? ሕጂ why don't we ንሕና ደይንፀምቆን ናብተን ንኽእለን ነገራት፣ ናብተን ንዓና ዘድልያና ነገራት? እዚአን እየን እተን መፀዋዕታ መሰል ዝበሃላ እዛ ብመሰረት እዛ ርእስቲ እዚአን። ናብአን ፀሚቕናስ ናብተን ደሰማምዓና ንህዝብና ንሰን ዘይንፍንወሉ እሞ እቲ ህዝብና ህዝባዊ መንግስቲ ክንተክል ድሕር ኮይና እቲ ህዝብና ዝተኸሎ ባይቶ ነዚአን ደይጭነቐለን። ፅሒፍናየን ምፅናሕ ነውሪ ኣይኮነን። ቻርተር ፅሒፍናዮ ምፅናሕ፣ ቅዋም ንዓና ዝመስለና ፅሒፍና ምፅናሕ፣ ናይ ቀደም ዝነበረ ክንገብሮ ኢልና ደይንገብሮ ዝተሰኒዱ ዘሎ ሒዝናዮ ምፅናሕ፣ ደሓር ነቲ ዝግብኦ ኣካል። ምክንያቱ ንሕና ንብል ኣለና ሓደ ነገር ክንገብር ከለና ሽማግለ ነውፅእ ንብል። ሽማግለ ናትና ኣብዚ ሓሙሽተ ሽዱሽተ ክኾኑ ይኽእሉ እዮም። ሽማግለ ናይ ሃገርና ኸ እቲ ሙሉእ ባይቶ እዩ፣ ናይ ሙሉእ ሃገርና ዝወከለ ማለት እዩ። ባዕሎም ካብቲ ዓዶም ዝሰደድዎ ኣካል መሪፆም ሰለክቲቭሊ ንሳቶም ዝሰደድዎ ማለት እዩ። እዚ ይሕሸና ኢሎም ዝረዓሙሉ ኣካል ሕጂ እቲ ባይቶ ቅቡልነት ኣለዎ። ንሱ ከዓ ባዕሉ ንዕኡ ዘድልዮ ኮሚቴታት መቃቂሉ ኣውፂኡ ንስኻትኩም እዚ ትገብሩ፣ ንስኻትኩም እዚ ትገብሩ፣ ንስኻትኩም እዚ ትገብሩ ኢሉ ይውጅሃልና ማለት እዩ። በዚ መንገዲ ንቃለስ ኣለና ዶ ኣይንቃለስን? ሕቶ ገይረ ከቕርባ መወዳእታ ማለት እዩ። የቐንየለይ። Thank you ባሻይ። እወ፣ እቲ እዚ ኩሉ ሕማም እናሓለፈ እንከሎ እዚ ህዝብና ካብ ግዜ ቃልሲ ጀሚሩ ክሳብ ሎሚ ማለት እዩ፣ ብፍላይ እቶም ንሕና ምእንቲ ፍትሒ ክነግስ ንቃለስ ኣለና እንብል፣ እቲ ዝፈላልየና ጉዳይ፣ ብፍላይ እቲ ፖለቲካዊ ውድባት እንታይ እዩ? ክትሪኦ እንከለኻ ብመንፅር ሃገራዊ ጉዳይ ክሪኦ እንከሎ ከዓ ፔቲ እዩ። ስለ ዝኾነ ከዓ ከም ዝበልካዮ እንታይ ኢና ኢልና ቅድሚ ሕጂ እንታይ ኢለ መሲለ፣ እንተ ክንብርኩት እንተዘይክንብርኩት ኣብ ማይ ንብፃሕ ኢሎም ወለድና። ስለ ዝኾነ ንህዝቢ ክግደፈሉ ዘለዎ ንዕኡ ንግደፎ። ሕጂ ከመይ ጌርና እታ ሃገር ነቲ ህዝቢ ነረክቦ? እዚኣ እታ ኢሚድየት ታስክ። ኢሚድየት ታስክ ከመይ ገይሩ ህዝብና ሃገሩ ይርከብ እሞ ጉዳዩ ምስራሕ ይጅምር። እዚኣ እታ ቀንዲ። ኣብዚኣ እቲ ሓደ ብሰሜን ዝመፀ ዝኽተል፣ እቲ ሓደ ብደቡብ፣ እቲ ሓደ ብምብራቕ ዝመፀ ዝኽተል፣ እቲ ሓደ ብምዕራብ ብዝተኸተለ ስነ ሓሳብ ይከተል። ዘቕረበ ክልሰ ሓሳብ የቕርብ። ዝሃለወ ሃገራዊ ፕሮግራም ይሃልዎ። ኣብቲ ህዝቢ በፂሕካ ኣነ ክውክለካ እየ እትብለሉ ባይታ ክሳዕ ዘይረኸብካ ዝተግበረ ነገር እዩ። ስለዝኾነ እዋ ሓቅኻ ኢኻ፣ ንሕና ፎካስ ክንገብረሉ ዝግብኣና ነገር ንሱ እዩ። ከመይ ጌርና ኢና ነዚ ህዝቢ እዚ ምእንቲ ድላዩ ክሰርሕ ክኽእልሲ ባይታ እንሰርሓሉ፣ ንሳኻ እቲ ሃገሩ ነረክቦ እዩ እቲ ጉዳይ። ነዚኣ ከዓ ኣይበቓዕናያን ኣለና። ብምንታይ ኣርእስቲ እንደገና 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 እናልዓልና ነቲ ዝቃለስ ዘሎ ኮንቪንስ ክንገብሮ ንኽእል፣ ከነዕግቦ ንኽእል፣ መሳርሒኡ ጠፊኡና ዘሎ ግዜ ኮይኑ እምበር እቲ ናብ ህዝቢ፣ እቲ ህዝብና ዘሕልፎ ዘሎ ንፈልጦ ከም ዘለና፣ ንዕኡ ንምሕካሙ ንቃለስ ከም ዘለና፣ እቲ ስርዓት እዝን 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 ክገብር እንከሎ እዚ ማለቱ እዩ ብልዕሌኻ፣ እዝን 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 ክብል እንከሎ እዚ ማለቱ እዩ ንዓኻ ኢልና ብዝከኣለና መገዲ ፈቲግና ከነቕርበሉን፣ እሱ እቲ ምምሃር እንብሎ ምሕባር እንብሎ ማለት እዩ። ጠጠው ኣይክንብልን ኣይንብልን ግን እቲ ፍታሕ ከቕርብ ዝኽእል ሓባራዊ ቃልሲ ኣብ ምህናፁ ዝሓለፎን ኢለ ክንዲ ቅንጣብ ትኣክል ዝማዕበለ ነገር የለን። ሕጂ እውን ክሳዕ እዛ እንዛረበላ ዘለና ሰዓት ዝተገብረ የለን። ኣነ እቲ ዝተገብረ ዝብሎ እቲ በቲ ዘተ፣ እቲ በቲ ምትእኻብ፣ እቲ በቲ ኣይኮነን። እዚ ፃዕዩስ ልኻይ ከውፅእ እንተኽኢሉ ጥራሕ። ሶ ሓቅኻ ኢኻ ክብል ኢለ እየ። ካልኦት ርእይቶ ሕቶ እንተለኩም ኣቕርቡ። ኣብቲ ድምፅኻ፣ ካብ ድምፅኻ እዩ ዝጀምር። ሓርነትካ ምስራሕ ስልጣንካን ካብ ድምፅኻ እዩ ዝጅምር ዘበለኒ፣ ሰላማዊ ቃልሲ ክነሱ እቲ ዝሓየለ ኣገባብ ቃልሲ ከዓ ስለ ዝኾነ፣ ዝሓየለ ኣይኮነን ክትብሉ ትኽእሉ፣ ካሊእ ነቐፌታ ወይ ሕቶ ከተቕርቡ ትኽእሉ፣ ግን ምክትዑ እዩ እቲ ኣውራ ዘድልየና ዘሎ። ከምቲ ዝጠቐስኮ እቲ ዝሓየለ እዩ ዘብለኒ። ነዚ ጉዳይ እዚ፣ ኦኬ፣ ረዳዝጊ። ሰላም ሰላም፣ ከመይ ኣምሲኹም? መርሓባ ረዳዝጊ። ኢለ ኣለኹ፣ እግዚኣብሔር ይመስገን። እዚኣ እታ ቀንዲ ነጥቢ ኣገዳሲት ትበሃል ናይ ቃልሲ መንገዲ ኮይና ትስምዓኒ። ምክንያቱ እቲ ጸላኢ እውን እቲ ጅሆ ሒዝዎ ዘሎ ነቲ ህዝቢ እውን ነዚኣ እቲ ህዝቢ ኣፉ ከይከፍት ምክንያት ፈጢሩ ኣሎ። ሕጂ ነዛ ምክንያት እዚኣ እቲ ህዝቢ ከምዚ ስለ መጎጎ ትሕለፍ ኣንጭዋ እዩ ተኺስዋ ዘሎ። ዝኸይድ ዘሎ ደኣ እምበር ኣፉ ኣብ ውሽጡ ክብሎ ዝደሊ ነገር ስለ ዘይብሉ ኣይኮነን፣ ግን ብዘይተሓዝ ሒዝዎም ስለ ዘሎ እዩ። ስለዚ ነዚኣ ክንገብር ከኣኒ እቲ ከምዛ ክንብላ ጸንሓ ካብ ድምፂ ይጅምር ትብል እሳ እያ። ምክንያቱ እታ ቀንዲ እሳ መፍትሒት ስለ ዝኾነት ኣብ ኤርትራ እትው ዝበለሉ እታ ቀዳመይቲ ዝኸልከላ ሰላማዊ ሰልፊ ትበሃል ነገር እያ። እታ መጀመርታ ብሕጊ ዝኣገዳ ማለት እዩ። ካልኣይ እቶም ክዛረቡ ይኽእሉ እዮም ወይ ከዓ ቅልፅም ኣለና ዝብሉ ደፋራት ዝበሃሉ መንእሰያት ከዓ ይዝከረኒ እትው ኢሉ ኣነ ኣዲስ ኣበባ ነይረ ሽዑ ንፈልጦም ኣዕሩኽትና ግን ኣብቲ ዝዓበናሉ እቶም ማለት ብዘበን ደርጊ ቀይ ሽብር ገለገለ ተባሂሉ ዝንቀሳቐስ ዝነበረ ድሓር ገለ ንዕኦም ዝበኣሱ ደቂ ገዛውቲ ከዓ ነይሮም ግሩፓት። እቲ ኢሉ ኣብ ሜዳ ከለዉ ስለ ዘፅንዖም ኣትዩ ደቂ ማማ ኢሉ ድማ ናብ ዳህላክ ከም ዝወሰዶም ዝዝክር እየ። እዚ ኣሎ። ሕጂ እዚ ካብዚ ምልክታት እዚ ርኢኻ እታ ድምፂ ምዕባስ ትበሃል ነገር ገና እግሮም ከይኣትዉ እንከለዉ ከም ዝጀመርዋ ክርዳእካ ክእል። ምክንያቱ እታ መፍትሒት ብኣኣ ስለ ትመፅእ። ደሓር ኣብ ቤት ትምህርትታት ድማ ቀዲሞሞ ነቲ ህዝቢ እሱ ከይዛረብ ምእንቲ፣ ንሱ ድምፁ ከየስምዕ፣ ድሌታቱ ከይገልፅ ምእንቲ ድሌታቶም እዮም ኣሕዲሮምሉ ነቲ ህዝቢ። እዚ ኣነ ዝከረኒ 95 ኣትየ ኤርትራ እቲ ዝገብርዎ ዝነበሩ ቤት ትምህርትታት እንዳዞሩ ኣብ ማእቶት ኣብ በረኻ ወሲዶም መምህር ኣይኮነን ሓላፊኻ፣ ተጋዳላይ ሓላፊኻ ኣብቲ በረኻ ን2 ወርሒ። ሕጂ ይዝከረኒ ኣነ ኣብ ምንታይ ቦታ ከለና ኢና ኣብ ዓዲ ገብሩ ዝበሃል ማእቶት ወሲዶምና። ድሓር ወዲቦምና። እንታይ ይገብሩ ከዓ ድራማ መወዳእታ ዝሰርሕ ሰብ፣ ቲያትር ኣብ መወዳእታ ዝሰርሕ ሰብ ይብሉኻ። ሕጂ ነዚ ንሕና ኣነ ካብቶም ድራማ ዝሰርሑ ሰባት ሓንቲ ድራማ ካብ ኣዲስ ኣበባ ስለ ዝመፃእ ካብኡ ዝነበረ ሽግራት ገለገለ ቆልዓ እየ ነይረ፣ ግን ብግጥምን ብተሰነየት ሰሪሐ ኣሎ። ሕጂ ንሕና ተኣኪብና ክንዛረብ ከለና ንኣብነት ሕጂ ኣነ በቲ ናተይ እምነት ከኒሻ እየ ወንጌል ክትሰብኽ ግባእካ እዩ ስለ ዝብል ከምዚ ቃል ኣምላኽ ንዛረብ ነርና ተኣኪብና። ሓደ መምህር መፂኡ ሽዑ እንታይ ይብለና? መምህር እዩ ግን ከምዚ ሓፋሽ ውድብ ዝነበረ እዩ። ዳጎየ መፂኡ ሩግ ኢሉ ኣቲና። እንታይ ክትዛረቡ ፀኒሕኩም ኢልና ሽዑ። ቆልዒ ኢና ደቂ 14፣ 15፣ እቲ ዝዓበየ 16 ዕድሚኡ። እንታይ ዝብለና ዘሎ ሕጂ ሰንቢድና ንሕና። ድሓር ሓደ እንታይ ይብሎ? ዋ፣ ረዳእዝጊ እስከ እንታይ ኢኻ ክትብል ፀኒሕካ? እንታይ ክትብለና ፀኒሕካ? ቃል ኣምላኽ ከነዕልል ፀኒሕና። ካልእ ኣይተዛረብኩምን ኢልና። እንታይ ኢና ክንዛረብ? ሕጂ ካብ ሽዑ እቲ ተምሃራይ እንከሎ እቲ ህዝቢ፣ እቲ መንእሰይ ኣብቲ ወለዶ ገና ተምሃራይ ኣብቲ ቤት ትምህርቲ እዮም ጀሚሮም እቲ ኣፍ ምዕባስ። ሕጂ እቲ ኣፍ ምዕባስ ጥራሕ ደይኮነ ናቶም ጥራሕ ክዛረብ ከዓኒ ሪኮርድ ገይሮም እዮም። ስለዚ ኣብ ሰራዊት ምስ ኣተኻ ከዓኒ ኣብ ሳዋ እያ ትጅመር እታ ድምፂ ናቶም ምስማዕ። ምክንያቱ ናትካ ድምፂ ክህልወካ። ብኻልኣይ ከዓ ዝተዓዘብክዎ እንታይ እዩ ኮይኑ ተይልና ካብቲ ቀንዲ ቁም ነገር፣ ካብቲ ቀንዲ ቁም ነገር፣ ካብቲ ኣንከር ዝኾነ ነገር እዮም ዘውፅኡኻ። እቲ ቀንዲ ዘድሊ ነገር ክትዛረብ ኣይፍቀደካን እዩ። እንተ ተዛሪብካ ድማ ኣብ ታርጌት ትኣቱ እሞ ሽዑ እቲ ዝኸፍአ ህልኽ ኣብ ልዕሌኻ ፍፅሙ ክትፃወሮ ዘይትኽእል ነገራት መፀካ ማለት እዩ። እዚ ኣበይ እዩ እንተ ደኣ ኢልና ኣብ ኩሉ ፅፍሒ ናይቲ ሕብረተሰብ እዩ። ኣብ ቤት ትምህርቲ፣ ኣብ ሰራዊት፣ ኣብ ምምሕዳራት፣ ኣብ ኩሉ እዚ ዓይነት ሲስተም እዚ ዘሎ እዩ። ሕጂ እቲ ህዝቢ ክዛረብ ይደሊ እዩ። ንኸይዛረብ ግን ምኽንያታት ከዓ ፈጢሩሉ ኣሎ። ገደብ ደይኮነሲ ከምዚ መናድቕ ገይሩሉ እዩ። እንተ ደኣ ከምዚ ጌርና፣ ሕጂ እንተ ደኣ እዚ ትብሎ ዘለኻ ነገር እንተ ደኣ ጌርና፣ ረኣይዎ ሕጂ እቲ ናይ ጥበብ ኣሰማምዓ ናቶም። እዝን እዝን ትብሉና ዘለኹም እንተ ደኣ ጌርና፣ እዝን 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 ከዓ ክመፀና እዩ። ሕጂ ቅዋም ደይ ንገብር ንብል ነርና ኣብ ሰራዊት ከለና። ዝከረኒ ሓደ ግዜ 97 ከምዚ ቀቅድምታ ኩነታት ምጅማራ ሰሎሞን ተባለ ንብሎ መርሓ ኢሉ ነይሩ። ድሓር ምፅእ ኢሉ እንታይ ይብለኒ፣ እቲ ቅዋም ዝፈርሰሉ ዝነበረ እዋን እዩ ኮይኑ ዝስማዓኒ 97። ንሕና ንኣሽቱ ኢና። መንደቕ ገዛ ንሰርሕ ነርና። ሕጂ እንዳነደቕናያ እታ ኣጉዶ ብባዕልና ጭቃ ሰሪሕና፣ ድሓር ዓቂንዋ ብቢምቦ ገይሩስ፣ እስከ ብዓይንኻ ረኣያ እሞ እስከመይ ትመፅእ፣ ትኽክል ዶ ትመፅእ ኢልኒ። ኣራ ማዕደ ርእያ ቁሩብ እቲኣ ነዊሓ ኣላ ኢለዮ። ብቢምቦ ከይተዓቀነት ሲ ፈሊጥካያ ኢልኒ። ስለዚ ንስኻ መድፍዐኛ ክትኸውን ትኽእል ኢኻ። በዚኣ ድመፀት ዘረባ እያ። ድሓር እወ ንሃገር ከዓሲ ከስተኻኽላ ዝኽእል ኩሉ ነገራትና ማዕረ ክገብረና ዝኽእል ካስ ቅዋም ዝበሃል እዩ። ንምሃር ነርና ኣብ ትምህርቲ ሲ እንታይ ትብል ብዛዕባኡ ኢለዮ ሽዑ ኣነ ጠንቃቕ። ኣነ ስቕ ኢለ እየ ከምኡ ኢለ ከም ዕላል። በርከ ይዛረብሉ ስለ ዝነበሩ ሽዑ ፅዋዕ ኣቢሉ ሽዑ ስማዕ ረዳእዝጊ ኢልኒ፣ ደይትርስዓኒ። ብዛዕባ ቅዋም ትበሃል ኣብዚኣ ምስ ትዛረብ ንህይወትካ ተጠንቀቕ ኢሉ። ደይትርስዓኒ ዘረባ። ሕጂ እንታይ እየ ክብል ደልየ? እቲ መፍትሒ ንሱ እዩ። እቲ መፍትሒ ንሱ እዩ። እታ ሽግር ናይቲ ህዝቢ ክትፍታሕ ትኽእል ድማ ነተን ምኽንያታት እሱ ዘቕርበን ዘሎ፣ ንኣብነት ቅዋም እንተ ደኣ ተገይሩ እዩ ዝብል ንሱ ሕጂ ኣብኡ ከለና ዝስበኸና ዝነበረ። ቅዋም እንተ ደኣ ተገይሩ እዚ ኩሉ ህዝቢ ኣብዚ ዝኹብልል ዘሎ፣ ዘይሕጋዊ ምስግጋር ናይ ዶብ ዝገብር ዘሎ፣ ዘይሕጋዊ ገንዘብ ሸርፊ ዝገብር ብምሉኡ ክንሕዞ ይንኽእልን ኢና። ሕጂ እቲ ቅዋም ግዜ ይኮነን፣ ኣብ ቦትኡ ግን ተነፂፉ ኮፍ ኢሉ ኣሎ። ስለዚ ነዚ ዘሎ ኩነታት ብደገ ዝኣትዉ ፀላእቲ ስለ ዘለዉና ንኩሉ ሓይሊ ክንጥቀም ክንግደድ ኢና ዝብል ምክንያት እዮም ዝህቡኻ። ሶ ንሕና እንታይ ኢና ክንገብር ዝግባኣና? ድምፂ ናይቲ ህዝቢ ክኸፈት ሲ እንታይ ዓይነት ጥበብ ኢና ክንጥቀም? ካብ ሓቂ ክንወፅእ ኣይንኽእልን ኢና። ከምቲ ንሱ ዝገብሮ ሓሲና ከነእምን ኣይንኽእልን ኢና። ምክንያቱ ብሓሶት ዝመፅእ ለውጢ ኩሉ ግዜ እቲ መሰረቱ ሓሶት ስለ ዝኾነ ፅኑዕ ከም ዘይኮነ እዩ ዝፈልጥ ኣነ። እሞ እቲ ክንገብሮ ዝግባኣና ነገር ደኣ እንታይ? ኣነ እንታይ ዝብል እምነት ኣለኒ? ብመጀመርታ እቲ ምስጢራት ይፈልጥ እየ ዝብል ሓቂ ዝኾነ ጭብጥታት ምስጢራት ዘለዎ ሰብ ከይፈርሐ ሰብ ክውድብ፣ እቶም ዝውድቦም ሰባት ከዓ ተባዓትን እሙናትን ነቲ ሕብረተሰብ ድማ ብግቡእ ገይሮም ክነግሩሉ ዝኽእሉ። ንኣብነት ናብ ኣፍሪቃ ከይድካ ድዩ ጥራሕ ብሜድያ ዘይኮነ፣ ምክንያቱ እቲ ሜድያ ተባላሽዩ፣ ኦልሬዲ ተባላሽዩ እንድዩ፣ ኮንታሚኔትድ ኮይኑ። ሕጂ እቲ ህዝቢ ብሜድያ ክኣምነካ ማለት ዘበት እዩ፣ እቲ ብኤርትራ ዘሎ። ካልኣይ ሜድያ ከዓኒ ብዓብዩ ሕጂ ህግደፍ ብፍላይ ብዚ ቲክቶክ ዝበሃል ኣብ ኩሉ ዓይነት መዳያት ናቱ ሃሱሳትን ኣመናዝራትን ኣዋፊሩ ከዓ ሒዝዎ ስለ ዘሎ ኣብ ሜድያ ሕጂ ክዕወት ኢልካ ጎስጓስ ጌርካ ምናልባት፣ ምክንያቱ ንሱ ብሰፊሕ ሒዝዎ ስለ ዘሎ፣ ሚልዮናት ምውሎ ስለ ዘሎ ማለት እዩ። ስለዚ ንውሽጢ ሃገር ግን ንውሽጢ ዓዲ ዝኸይድ ናይ ባዕልኻ ሜድያ ጌርካ ግን ነቲ ህዝቢ ካልኣይ ከዓ ቴሌፎናት እንዳደወልካ ሕጂ ኣብዚ ኣክሽን ምውሳዱ ንፈርሖ ስለ ዝኾነ ሓደ ጉይነ እውን ኣብዚ ጥራሕ ዘይኮነ ኣብቲ ናይ ኣክል እውን ተዛሪበ ነይረ። ቴሌፎናት ትቀያየር። ንኣብነት ኣነ ናተይ ሂበኩም ናይ ስድራይ ድዩ ናይ መሓዙተይ ኣዕሩኽተይ፣ ካባኻትኩም ከዓ ከምኡ ትብኒ። ስለዚ ነዚ ዝኸውን ከዓ ፋይናንስ ትምውል። ስለዚ ደዊልካ ጥራሕ እታ መልእኽትኻ ትሓልፍ፣ እታ መልእኽትኻ ትሓልፍ ማለት እዩ። ሕጂ እዚ ሓደ ካብቲ ክስታይ ክብሎ ማለት እዩ፣ ካብቲ መልእኽተይ ዘሕልፎ ማለት እዩ። ስለዚ ብዙሓት ሰባት ነዚ ይቃወሙ እዮም። እንታይ እዮም ዝብሉ? ነቶም ስድራስ ኣብ ሓደጋ ከነእትዎም ኢና እዮም ዝብሉ። ካብዚ ኣትዮሞ ዘለዉ ሓደጋ፣ ካብዚ ኣትዮሞ ዘለዉ ሓደጋ ንላዕሊ ግን ዝኸብድ ሓደጋ ግን ኣሎ ኢለ ኣይሓስብን። ሕጂ ካብዚ ንላዕሊ ከ እንታይ እዩ ክመፀና? እንታይ እዩ ክመፀና? ንህዝቢ ኤርትራ ሲ ካብዚ ወሪድዎ ዘሎ ንላዕሊ ሲ እንታይ እዩ ክመፆ? ሕጂ ነቲ ስቃይ ከምዝን ከምዝን ርኢና፣ ከምዚ ከምዚ ርኢና ኢልና ክንገልፆ ግዜ ክወስደልና እዩ። ካብዚኣ ወሪዳቶ ዘላ ንላዕሊ ግን እንታይ እዩ ክመፆ? ሕጂ እንታይ እየ ዝብል? ነታ ዓባይ ድሙስ መንቃጭል እሰረላ እንድያ ዘላ እታ ኩነታት። ሕጂ ነዚ ክንደፍሮ እሞ እቲ ስጉምቲ ክንወስዶ ኣነ ከም ሓሳብ ናተይ ይህብ። እሱ ከዓ እንታይ እዩ? እዘን ዝብለን ዘለኹ ነጥብታት ሕጂ ናተይ ሓሳብ እዩ። ሓደ ውደባ ኣብ ኣፍሪቃ ምግባር። ሕጂ ከምዚ ኣነ ዝገብሮ ንኣብነት ገለ ዝንቀሳቐሱ ሕጂ ክሓስብ ከለኹ ኣብ ኬንያ፣ ኣብ ዩጋንዳ፣ ኣብ ኣዲስ ኣበባ፣ ኣብ ግብፂ፣ ሕጂ ካብቶም መሓዙትና ንጅምር ኖ ጠቕላላ ኣለዉ ምስቲ ስርዓት ክብል ኣይክእልን እየ ኣነ። ካብቶም ዝረኽቦም ኣነ ማለት እዩ፣ ካብቶም ብኣካል ዝረኽቦም ብቴሌፎን ብገለ ዝረኽቦም ሰባት፣ ናተይ ዝብሎም ሰባት ክሪኦም ከለኹ በቃ ጥራሕ ስግኣት ኣለና ይብሉኻ። ሕጂ እንተዘይኮይኑ ጠቕላላ ምስቲ ስርዓት ኣለዉ ክብል ኣይክእልን። ሕጂ ነዚኣቶም ሲ ከምዚ ወዲብካ ሰብ ከይዱ ብኣካል ከይዱ ጎስጓስ ክገብረሎም ዝኽእል ዓባጥ ዝኾኑ ሰባት ከዓ ምውዳብ ከዓ ሓደ ነጥቢ እዩ። ምክንያቱ እቲ ህዝቢ እንታይ እዩ ዝብል ዘሎ መስለኩም? ነቲ ናትና ሓይሊ ይሪኦ ኣሎ፣ ነቲ ፅንዓትና ይሪኦ የንብቦ ኣሎ። ካብቲ ኣነ ሕጂ ዝረኽቦ ጭብጥታት ማለት እዩ። ሕጂ እንታይ ይገብሩኻ? ተምፅዎ ለውጢ የለን። ስለዚ እሱ ከይዱ እዩ ምሻሉ ከምዚ እቲ መንደላይ ስዒሩ እዩ። እሞ ሕጂ እቲ ለውጢ ንደልዮ ኢና፣ ግን ኣበይ ኣለኹም እሞ እንታይ ጌርኩም? ሕጂ ነቲ ሓይልና ይመዝንዎ ኣሎ። ኣነ ሕጂ ከንብቦ ከለኹ፣ ነቲ ህዝቢ ከንብቦ ከለኹ ማለት እዩ። ዘረባ ጥራሕ ኮንኩም፣ ከምዚ ጥራሕ ኮንኩም፣ ሕጂ ኣበይ ኣሎ፣ እንታይ ኢኹም ትገብሩ ዘለኹም ይብሉኻ። እንተ ደኣ ሓደ ኣክሽን ተወሲዱ ግን ኣነ ርግፀኛ እየ እቲ ህዝቢ ኣፉ ክኸፍት ምዃኑ ተዳልዩ ኣብ ቃታ ከም ዘሎ ከዓ ፈልጥ። ስለዚ እንታይ ዝብል መወዳእታ ክድምድማ፣ እቲ ውደባ ሓይሉ እሙናት ሰባት ምልሚልካ መዊልካ ነቲ ነገር ዝተዓጥቁ ሰባት ነቲ ህዝቢ ክበፅሕዎ ዝኽእሉ ብጋዜጣታት ድዩ፣ ብመፅሄታት ድዩ፣ ብኣካል ኮንሰርት እንዳገበርካ ድዩ፣ እዚ ክንገብር ኣነ ናተይ ሓሳብ ኣሎ። ምክንያቱ እቲ ህዝቢ ዘረባ ዘይኮነ ዘድልዮ ዘሎ ኣክሽን ዝፅበ ዘሎ ህዝቢ እዩ። ምክንያቱ ብዘረባ ደኺሙ እዩ፣ ተረዲእዎ ከዓ እዩ፣ ዝበዝሐ ኣካል ከዓ ተረዲእዎ። ሕጂ እንተደገምካሉ ክስታይ ጥራሕ እየ ክወስደና ከምዚ ንዕኡ ብሓደጋ ነእትዎ ዘለና። እቲ ኤርትራ ዘሎ ህዝቢ ሲ ንዕኡ ሲ ንሕና ኣብዚ ኮይንና እዛ ሓዊ እዚኣ ሓዛ ንብሎ ዘለና እዩ ዝመስሎ ዘሎ። ከምኡ እዩ ከዓ፣ ከምኡ እዮም ዝብሉኻ፣ መሙፁ እንዲ እዮም ዝብሉኻ። ሕጂ ኣነ ኣብ ገለ ገለ ክሳ ክገብር ከለኹ፣ ከምዚ ክታኸስ ከለኹ ብገለ ብማዕዶ ዋላ ውሽጢ ኤርትራ እሞ ደይትመፁ ደኣ እሞ ንዓ እንዶ ረዳእትዋ፣ እንታይ ትፈልጣ እንዲኻ፣ እታ ዓዲ እታ ኤርትራ ትፈልጣ እንዲኻ፣ ከመይ ነርካ ትፈልጣ እንዲኻ እዮም ዝብሉኻ ኣብ ኤርትራ ዘለዉ። ኣብዚ ዘሎ ከዓኒ ኣብ በዓል ኣዲስ ኣበባ፣ በዓል ዩጋንዳ፣ በዓል ግብፂ ዘለዉ ድማ ረዳእ ኣብዚኣ ስኒ ከብድና ስኢና እንታይ ኢና ክንገብር ትፅበየና ብሉኻ። ሕጂ እንታይ እየ ዘንብብ ዘለኹ መስለኩም? እቲ ናትና ቴንደንሲ ዶ ክብሎ፣ ብምንታይ ኣገልፆ ኣነ ብትግርኛ ግን ክብሎ፣ እቲ ናትና ዓቕሚ እቲ ህዝቢ ይሪኦ ኣሎ። ሕጂ እዚኦም ከምዚ ዘይተማሃረ እንታይ ዝበሃል ነየድሕን፣ ዘይተወቕረ ነይጥሕን ዝበሃል ነገር ከምዚ ከምኡ ዓይነት ወሲዶምና ኣለዉ፣ መዚኖምና። እሞ ሕጂ ንሕና ሲ ከመይ ኢና ኣብ ልቢ ህዝቢ እቲ ሓቂ ሒዝና ከለና፣ እቲ ሓቂ እውን ኣባና ከም ዘሎ እቲ ህዝቢ እናፈለጠ፣ ከመይ ኢልና ኢና ሕጂ ንሕና ነቲ ህዝቢ ካብቲ ዘለዎ ስርዓት ከነላቐቆ ከም ንኽእል ሲ ኢንቱሲያስ ክንገብሮ ንኽእል፣ ከነእምኖ ንኽእል? እዚ ነጥቢ እዚ ሕጂ ኣነ ሕጂ እዚ ዝብለኩም ዘለኹ ካብ ነዊሕ ግዜ ዝተዓዘብክዎ እንታይ እዩ ኮይኑ፣ እዚ ደንበ ፍትሒ ኣብዚ ከሎ እቲ ህዝቢ ከዓ ዓቕሉ ፀይብዎ እሞ እናወፀ ከም ካብ ሓዊ ተመንጠለ እያድ ከም ዝነጥር እናነጠረ ህይወቱ እናደሓነ ሲ እንታይ እዩ ኮይኑ ምሳና ክስታይ ኢንቮልቭ ዘይከውን ኢለ ክሓስብ ነዊሕ ግዜ ዝሓሰብኩሉ እቲ ነጥቢ፣ እቲ ናትና ሓይሊ ናትና ምድካም ነቲ ስርዓት ከም ሓያል ገይሩ ይገልፆ ስለ ዘሎ፣ ንሕና ብዝሓየለ ውደባ ጌርና ኣብ ኣፍሪቃ ሃገራት ብፍላይ ከዓ ኣብኡ ጠመተና ክንገብር። በርከ እቲ ድኻን እቲ ውፅዑን እቲ ጭንቁን ኣብ በዓል ድባባ ዝበሃል መዓስከር ናይ ስደተኛ ናይ ኤርትራውያን ሕጂ ኣብዚታት ኣብ በዓል ሱዳን ተኸይድካ ፋሕ ኢሎም ዘለዉ፣ ኣብ ገለገለ ከይዶም ዘለዉ። ሕጂ ንሕና ነቲ ውፁዕ ከምዚ መን እዩ ባሻይ ክብሎ ዝፀንሐ፣ እቲ ታርጌትና ሲ ነቲ ከድምዕ ዝኽእል ኣካል ኣይኮናን ንሰርሕ ዘለና። መቺእዎ ዘሎ ኣብ ኤሮፓ ዘሎ ድላይ ገንዘብ ዝረክብ፣ ዝላይ ዝደለዩ ሰዓት ማይክሮፎን ገለበለ እትዩ ክዛረብ ዝኽእል ንሱ፣ ነቲ ኣብቲ ኣፍ ደገ ዘሎ ጨኒቆ ዘሎ እቲ ታርጌት ናትና ግን ከምኡ ክኸውን እዚ ናተይ ሓሳብ እዩ። እዚ ሕጂ ነዚ ብኸመይ መንገዲ ንኣትዎ ከዓኒ ሲምፕል ነገር እዩ። ከም ዝበልኩም እሙናትን ፅኑዓን ሰብ መልሚልካ ኣለዉ፣ ንፈልጦም ኣለዉ፣ ገበርቲ ሰናይ ገለ ዝበሃሉ፣ ንሕና ከዓ ብኣካል ንረኽቦም ኣለዉ። ኣዝዮም ክሳይ ዝኾኑ ተወፅዑ ሰባት፣ ለውጢ ዝደልዩ፣ ንቃልሲ ድልዋት ከዓ ነዚኣቶም ተንኪፍካ እውን ገለ ምሻሎ ኮንትሪቢዩት ጌርካ እውን ነቲ ዝለኣኽ ሰብ ፅኑዕ ሃቐንኡ ኣብ ጥቕሚ ዘይኮነ ከምዚ ገለገለ ንሪኦ ኣብቲ ለውጢ ዝኾነ ሰብ ምሻሎ ንሓርበኝነት ንሓርነት ህዝቢ ዝሓስብ እቲ ኮንቴንትስ ናይቲ ህይወቱ ርኢኻ ከምዚ ዓይነት ሚዛን ወሲድካ ነቲ ህዝቢ ምትንካፉ ምብፅሑ እዩ ዝብል እምነት ኣለኒ። እቲ ድምፁ ኣፉ ክኸፍት ንስኻ ሲ እታ ቃታ ክስሕባ ኣለካ፣ ቀዳማይ ክትረአ ኣለካ ዝብል እምነት ኣለኒ ኣብ ቅድሚት። ወደሓንኩም፣ የቐንየለይ ወዲ ዘሩ። Thank you. ሕቶ ክንሓቶ ዘሩ፣ ቅድሚ ክስታይ ሕቶ ክንሓቶ ከብርሆ ዘለዎ። እሺ፣ እሺ። ኦኬ፣ ሕተቶ እሞ ድሕሪኡ ናብ ብርሃነ። ቅድሚ ብርሃነ ክቕድሞ ሕቶ ምእንቲ ከይንርስዖ ድሕረይ። እዞም ትርእየና ንሕና ከምዛ ትርእየና ኢኻ ማለት ሲ ዳርጋ ብምርኩስ ኢና ንኸይድ ኖ። ነዊሕ ተመክሮ ዘሕለፍና ኢና። ብግምተይ ንእሽተይ ኢኻ መስለኒ ንስኻ። ሕጂ ንዓኻ ዘሎ ዘድሊ ዘሎ ከዓ መንእሰይ እዩ። ሕጂ እቲ ንዓኻ ዝረኣየካ ቅሩብ መኣድን ንዓና ዝረኣየና ቅሩብ መኣድን ክፈላለ ስለ ዝኽእል፣ ንሕና ብዙሕ ፈቲና። ብዓብዩ ኣብ ዓበይቲ ውድባት ናይ ሜዳ ነርና። ካልኣይ ከዓኒ ንኣሽቱ ውድባት ከዓኒ ካብ ክልተ ሰለስተ ተመክሮታት ንላዕሊ ክስታይ ዝገበርና ዝተሳለና ኢና። ሕጂ ኩሉ ክሰርሕ ኣይከኣልን። ገሊኡ ዋላ ቅንዕና ከለዎ ምስፋሕ ይኣቢ፣ ገሊኡ ሮንግ ዳይሬክሽን፣ ጌጋ ዳይሬክሽን ሒዙ ፀኒሑ ይወድቕ ወይ ይደክም። ከምዚታት እዩ ተመክሮና እምበር ኣይፈተናን ማለት ኣይኮነን። ሕጂ ኢን ፕሪንስፕል ነቲ ምውዳብ ድሕሪ ምንቃሕ ኣብ ግምት ኣእቲና ኢና ንዛረብ ዘለና ማለት እዩ። ንስኻ ግን ከም ዝርእየካ ዘለኹ ዝረኣየካ ነገራት ስለ ዘሎ፣ ከማኻ ዝኣመሰሉ ስታታስ ዘለዎም መንእሰያት ኣድማዒ ክኸውን ስለ ዝኽእል፣ ናይ መጀመርታኻ ድዩ እዚ ትዛረቦ ዘለኻ ሕጂ? ካብዚ ክነቅል ስለ ዝደለኻ ድዩስ ዋላ ዝተበገሰ ነገራት ኣሎካ እሞ፣ ናብቲ ውደባኻ፣ ከም ዝኣመሰለ ውድብ ኣሎ ኢልካ ከተላሊ ስለ ዝደለኻ እዩ? ወይ ድማ ብሕጂ ክትጅምር ዲኻ ደሊኻ? ሓደ እዚ እዩ። ካልኣይ ነገር እቲ ሜድያ ዘሎ ኣብ ግዳማዊ ዓለም ይኹን ንውሽጢ ዓዲ ይኹን ንሜድያ ዳርጋ ኣብዚ ግዳም ትርጉም የብሉን ትብል ኣለኻ። ግን ኣነ ትርጉም ኣለዎ በሃላይ እየ። ምኽንያቱ ንህዝቢ ኣብ ግዳም ዘሎ እውን ዝበዝሐ ዝያዳ ማለት ብዙሕ ምድንጋራትን ጸገማትን ዝፈጥር ዘሎ ሕጂ ናይ ሜድያ ቁርቁስ እዩ። ርኢናዮ ከኣ ኣለና ብግብሪ ማለት እዩ። እንታይ ክብል ጸኒሑ፣ ሕጂ ኸ እንታይ ይብል ኣሎ፣ ከመይ ገይሩ ንህዝቢ የወናብድ ኣሎ፣ ናይ ኢንካም ሶርስ ኮይኑ፣ ናይ ኮራፕሽን ሶርስ ኮይኑ፣ ናይ ሂማን ትራፊኪንግ ኮይኑ፣ እዚ ኩሉ ሽግራት እዚ የጋጥም ኣሎ። ንዕኡ ዝገጥም ሜድያ እንተወሓደ ከድሊ እዩ ማለት እዩ። ስለዚ ኣድላይነት ናይ ሜድያ ኣገዳሲ እዩ በሃላይ እሞ፣ ስለምንታይ ኣንደርስቲሜት ጌርካዮ ነዚ ናይ ግዳም? ናብ ውሽጢ ሳልሰይቲ ድማ፣ ቴሌፎን ተቐባቢልካሲ፣ ናይ ስድራ ቤት ተሓባቢርና ትብል ኣለኻ። ንስድራ ቤትና ካብዚ ዝኸፍእስ እንታይ ከይመጾም እዩ ትብል ኣለኻ። ንሳቶምሲ ካብዚ ዝኸፍእ ኣይምጻእ ኢሎም እዮም ጸሎት ዝገብሩ ዘለዉ። በቲ ህዝቢ ብግዳም ዘሎ ከኣ ተዓንጊሎም ይኸዱ ኣለዉ። እንደገና ቪክቲማይዝ እንድሕር ጌርናዮም ኣብቲ ሓያል መንግስቲ ኣንደርስቲሜት ክንገብሮ የብልናን። ነዚ መንግስቲ ሓያል እዩ፣ ብውደባ ኹን፣ ብገንዘብ ኹን፣ ብስለላ ኹን፣ ብኩሉ መንገዲ እየ ዝብል ዘለኹ። ሕጂ ነዚ ኸ ከመይ ጌርካ ኢኻ ከም ተቐባልነት ክህልዎ ዝኽእል ኣብቲ ውሽጢ ህዝብና ጌርካ ወሲድካዮ? እዚአን እንተመሊስካለይ ክጠቕመና ክእል እዩ። የቐንየለይ። እወ፣ የቐንየለይ። ሕጂ ኣነ እተን ሰለስተ ክምልሰን፣ እታ ቀዳመይቲ እቲ ናይ መጀመርታኻ ድዩ ቅድሚ ሕጂ ከምዚ ሕጂ እዚ ናይ መጀመርታ ኣይኮነን ኣብዚ ተዛሪበዮ። ኣብ እዚ ጢልያን ከም ኣቦ ወንበር ሲምቦል ክሕዞም ከለኹ ካብዚ ጀሚረ እየ ከምኡ ኢለዮ። ብ5 ዓመት ይገብር። ኣብ ናይ ይኣክል ኣብቲ ናይ ጉባኤ እውን ከምኡታት ኢለዮም ነይረ። ሕጂ እዚ ተዘሪቡ ብውልቀይ ግን ሕጂ ከምዚ ክብለካ ኣነ ጀሚረዮ ባዕለይ ማለት እዩ። ኣነ ባዕለይ ፍርዲ ትብል ሰልፊ ደይኮነ ዋላ ከም ምንቅስቃስ ንበላ ንእሽተይ ኣብቲ ናይ ይኣክል ከምዚ ትብሎ ዝኾነ ክስታያት ምስ ኣጋጠሞም ገለ ዶ ገለ ኣብቲ ናይ ፖለቲካ ነገራት እቲ ፍርዲ ዝብል እሳ ከዓ ፍርዲ፣ ፍትሒ፣ ርትዒ፣ ዲሞክራሲ ዝብል ናተይ ምንቅስቃስ ኢለ ጀሚረ ማለት እዩ። ሕጂ እዚ እንታይ እዩ እቲ ናተይ ህዝቢ ኤርትራ ብፍርዲ፣ ብፍትሒ፣ ብርትዒ፣ ብዲሞክራሲ ከዓ ኣብ መወዳእታ እቲ ፐርፐዝ ኢለ ኣብ ኣፍሪቃ ንዘሎ ብፍላይ ካብ ዝፈልጦም ኣዕሩኸይ ዝብሎም ጀሚረዮ እቲ ጎስጓስ። እንታይ ኢና ኮይናስ ንሕና ከም ዝተገበርና ይሓይሽ ኣብ ኢትዮጵያ፣ ኣብ ሱዳን፣ ኣብ ግብፂ ዘሎ ባዕለይ ማለት እዩ። ክሳብ ኣብ ኬንያ ማለት እዩ። ሕጂ ክሳብ ኣብ ኬንያ ካብ ኢትዮጵያ ዝሃደሙ ማለት እዩ፣ ካብቲ ኩናት ናይ ትግራይ ዝሃደሙ ብኬንያ ገይሮም ዝኸዱ ዝነበሩ ቆልዑ ከይተረፉ ረኺበ ኣዛሪበ፣ ክሳዕ ንኤርትራ ገጾም ንክኣትዉ ጠቕሊሎም በርከ እቲ ዘጋጥሞም በቶም ኬንያውያን ኣብኡ ገለ ዝበሃሉ ዘርኢ ኣለዉ ዘጋጥሞም ኩሉ ነገር ምስ ኣዕለሉኒ ቀቢጽና ኢና ረዳእ እዚ ንሕና በቲ ይኹን በቲ ኣቲና ዓዲ እቲ ዝግበር ክንገብር ወዲእና ኢና። ካብዚኣ ንላዕሊ ትመጸና ነገር የብልና። ምክንያቱ ናብቲ ጁባ ምስ ኣተዉ እውን ኣብቲ ኬንያ ምስ ኣተዉ እውን ንገዛእ ርእሱ ዝረድኦም ሰብ ስኢኖም፣ ደሓር ናብ ጁባ ከይዶም ገለ ኣብኡ ዝረድኦም ስኢኖም ከምዚ ናይ ጽርግያ ሕዳር ሰባት ኮይኖም እንታይ ኢና ሕጂ እዚ ጀሚረዮ እየ ክብለካ ኢለ ኣነ ጀሚረዮ። ደሓር እንታይ እዩ ኮይኑ እንድሕር ኢልካ፣ ካብቶም ዝረኸብኩም ማለት እዩ፣ እዚ ሕጂ ክዛረበሉ ከቢድ እዩ። ረድኣዝጊ ክሳዕ ከይዱ እኮ ነይሩ፣ ጽቡቕ ከይዱ፣ ገለ ኢሎም ከም ብኸምዚ ምስ ከድኩ ሽዑ፣ ገለ ኣብ ውሽጢ ዓዲ ዝንቀሳቐሱ ሰባት ከዓ ረኺበ ማለት በቲ መንገደይ። ደሓር ምስ ተወደብና ምስኣቶም ከዓኒ እቲ ፐርፐዝ እንታይ እዩ? ልክዕ ዲኹም ተቓለስቲ ማለት ነቲ ህዝብን ነቲ ሃገርን ከም ዘላታ ነቲ ህዝብን ከምዚኣ ትገብሩ ሰባት ዲኹም? ምክንያቱ ኣነ እዚ ኣብ ቃልሲ ተቓላሳይ ደኣ እምበር ፖለቲከኛ ኣይኮንኩን። እዚ ስለ ዝኾነ ዕላማይ ዝተባሃልና ከዓ ጀሚርናዮ ምስ ካልኦት ማለት እዩ። ኣቴ ሞዝናትካ ዶ ሒዝካ ትመጽእ ዋላ ምሳና ትኸይድ? ኣነ ሕጂ ብረት ዝዓጠቑ ኣለዉ ኣይብለኩምን እየ፣ ግን ናተይ ኣነ ዝብሎ ብጎስጓስ ዝጥቀመሉ ክሰርሖ ዝደሊ ዝጀመርኩ ነገር ስለ ዘሎ ግን ብሓንሳእ ንኺድ እሞ በቃ ምስ ተባሃልና ኣጋጣሚ ሕጂ ሓባልኩም እየ ዋላ ሜድያ ይሕለፍ እሞ ሰባት ንኣክብ ተባሂልና ሰባት ኣኪብ ክንእክብ እሞ ክንደይ ሰብ ንኣክብ ብሓደ ሰብ 10 ሰብ ይወድእ ብኣክሽን ዝኣምን ሰብ ተባሂልና ተጋዳላይ ሽዑ ረኺብና። በቃ ከምዚ ኣብ ዓዲ እንግሊዝ ዝነበረ፣ I don't know፣ ኣብ ጀርመን ዲ ዓዲ እንግሊዝ ዝነበረ እግሩ ዝሓመመ ብእግሩ ክሕከም ዝመፀ ኦኬ ተባሂሉ እሞ መን ይኺድ? ረዳእ ይኺድ። እሞ ኣነ ብትእቶ ናይ ኮቪድ እዋን እዩ ነይሩ ሽዑ። በየነ ኣቱ ንዓይ ይምልከት ኣትየ እውን ኣይረኽበኩምን እየ ንዓኻትኩም። እቲ ዝኸውን ዘድሊ ነገር ምስ ዘድሊ ግን ኣነ ክነግረኩም እየ በዓለይ። ኣብ ዝኣተኹ ብሱዳን ድየ ብዲብ ብንታይ ክኣቱ ንዓይ ዝምልከት ኣብቲ ዝኣተኹሉ ሰዓት ከዓኒ ኣነ ኮኔክሽን ምሳኹም ከቋርፅ ይኽእል እየ። ምክንያቱ ኣይትፈልጦን ኢኻ እቲ ሰብ ዝውድበካ ዘሎ ኖ ኣብዚ ኮይኑ ክስታይ ዝገብር ዘሎ ጥራሕ ኣብቲ ቃልሲ ኢኻ ተራኺብካ። እዚ ንዓኻ ልምጫእካ ነገር ኢኻ ክትገብር ኣብኡ ምስ ተባሃለ ወዲና ከምዚ ቀዳም ኣኼባ ጌርና ሽዑ በቃ እሞ ከም ኣቦ ወንበር ማለት ከም ጠርናፊ ንግዜኡ ረዳእ እሞ ሓዞ ድሓር ክሳይ ንገብር ተባሂልና ወዲና ማለት እዩ። ቀዳም ከምኡ ገይሩ ሶኒ ከዓ ትኸውን ኣላ ሓደጋ መኪና ኣጋጢማትኒ ማለት እዩ። ንዓይ ኮፍ ኢለ እሶም ቀፂሎሞ ማለት እዩ። ስለዚ ኣነ እግረይ ስለ ተሃሪመ ዘለኹ በዝን በዝን ነገራት ክንቀሳቐስ ስለ ዘይክእል ኣብ ዊልቸር ከዓ ስለ ዘለኹ ስለዚ ንሶም እቲ ዝኣቱ ኣትዩ እቲ I don't know እቲ ዝሰርሕዎ ኣለዉ ስራሕ ማለት እዩ። ምክንያቱ ብከምዚ ሰፐሬት ገይረ ካብኦም እቲ ጎስጓስ ግን ኣየቋረፅክዎን ኣብ ኣፍሪቃ ማለት እዩ። እቲ ክገብሮ ዘለኒ ነገር ዝብሎ ኣብ ኣፍሪቃ ብድሕሪኡ ንዓይ ወዳቢ እየ ስኢነ። ሕጂ ኣብኡ ከሎ ክድምድሞ ማለት እቲ ሞቲቭ ኣሎ፣ እቲ ሓይሊ ኣሎ፣ እቲ ኤነርጂ ኣሎ፣ እቲ ናይ ምኻድ ድሌት ኣሎ። ከይድካ እውን ክትበዓት እውን ፍርሒ እውን ባህሊ የብለይን። ካብ ስርዓት ዝሕባእ ሰብ ኣይኮንኩን ወላ ሓንቲ። እዚ ሽዑ ካብቲ ናይ ይኣክል እስከ እንተረኸብኩ ኢለ ናይ ይኣክል እዚ ሓሳብ ኣምፅዮ። ንሕናስ ኣብዚ ጥራሕ ተሓፂርና። ስለዚ ብኣካል ንምንቀሳቐሱ ዝኽእሉ ሰባት ስለ ዘለዉ ዝፈልጦም ኣለዉ። ንሕጂ ጥልያን ወላ ሓንቲ ናይ ናብሮም ኣይግድሶም፣ ገለ ይግድፎ ኣይግድሶም። ንዑናይ ተባሂልና ተታሒዝና ክከይዱ ዝኽእሉ ሰባት ኣለዉ። ኣነ ዝፈልጦም ኣለዉ። ሕጂ ኣብ ስራሕ ብግብሪ ዝኣምኑ ግብሪ ከዓ ዘለዉ ምስ ተባሃለ እቲ ናይ ኣክል እውን ንገዛእ ርእሱ ኣብ ኣክሽን ኣይረኣኽዎምን። ሕጂ እዚ ክብለኩም ማለት እዩ። ደሓር ንዚ እንታይ ዝበሃል እዚ ብራይት ፊውቸር ዝበሃል እሞ ንርከቦ ዶ ንዑ ህዝቢ ሰብ ስለ ዘለዎ ሲ እንታይ ገበር ተባሂሉ ብውሽጢ ተራኺብና። ደሓር ኣብቲ ፖለቲካ ከዓ ክንረዳዳእ ኣይከኣልናን ምስኦም። ምስ ውድብ ሓድነት ኤርትራውያን ንፍትሒ ዝበሃሉ ከዓ እሶም ከዓ እሞ ረድኣ ዝጊ ከምዚ ዶ ንግበር ክንረኽበኩም ደሊና። ኦኬ ተረኣኻ ከዓ እሶም ኣብ ባይታ የብልናን እንታይ ደኣ እቲ ስራሕኩም። ደሓር ኣብ መወዳእታ ዶ ኣብ ፖለቲካ እውን ክንረዳዳእ ኣይከኣልናን። ክትረዳዳእ እውን ኣይትኽእልን ኢኻ፣ ምክንያቱ እታ ካልእ ጎኒ ስለ ዘላ። ሕጂ እቲ ትብሎ ዘለኻ ነይሩ ድዩ? እወ ነይሩ እዩ። ሕጂ ኣብዚ ሰዓት ከ እንተ ደኣ ኢልካኒ ግን ኣብዚ ሰዓት እዚ ዝውድበና ኣካል ኣይረኸብኩም። እንታይ ክብል ደልየ? ምክፍፋል ናይቲ ውድባት፣ ምፍንጫል ናይቲ ውድባት፣ ዘይምፅናዕ ናይቲ ናይ ይኣክል ከዓኒ ከምዚ ፀሪ ብመንፊት ሕጂ ክስታይ ኮይኑ እዩ። ኣነ በቲ ዘለኒ መትከል ምስቶም ኣብ ጢልያን ዘለዉ ይኹኑ ዋላ ካልኦት ይኹን ብዙሕ ደው ኢሎም ክሳዕ ብዙሕ ደፈራርሑ ሰባት እውን ኣለዉ። ምክንያቱ እታ ኤርትራ ከም ዘላታ እያ። እቲ ለውጢ ግን ኣብ ውሽጢ ኤርትራ ብኤርትራውያን ከዓ ክኸውን ኣለዎ ዝብል መትከል ስለ ዘለኒ በዚኣ እቲ ኣብ ጢልያን ዘሎ ኣካል ከዓኒ ብምሉኦም ተራኺብና ብኣካል ንሕና ረዳእ ዝጊ ኣብ ብራይት ፊውቸር ከይድና ስለ ዘለና ወዲእና ኣለና ምሳኻ ኣብ ዕላማ ይንራኸብ ኢና ኢሎም ዓፅዮም ምሳይ። ሕጂ ኣነ ምስ ካባኹም ኣብ ኣካል ዘሎ ሰብ ተራኺብና እሞ ረዳእ ዝጊ ከምዚኣ ድበላ ኣለና እሞ ምሳና ኣቶ ምስ በለኒ ኣትየ ማለት እዩ። ስለዚ ሕጂ ኣነ ኣብዚ ሰዓት እዚ ኣባኹም እየ ዘለኹ ክብለኩም። እቲ ናተይ ምውዳብ ዝበሃል ነገር ግን ኣይገደፍክዎን። በታ ዘላትኒ ዓቕመይ ኣብ ኣፍሪቃ ሰባት ናይ ምሓዝ እንታይ ዝበሃለ ኣብ ቦትኡ እዩ ዘሎ። እዚኣ ክብለኩም ደሊ። እቲ ናይ ሜድያ ዝበልካዮ ኣብ ደገ ዘሎ ግን እወ። እወ፣ ቀፅል ቀፅል። ኣብ ሜድያ ናይ ደገ ዝበልካኒ ከዓ እንታይ እየ ክብሎ ዝደሊ መስለካ? ኣየድምዕን ኣይኮነን። እንተ ደኣ እቲ ሜድያ ፕራክቲስ እንተዘይተሓዊስዎ፣ ግብሪ እንተዘይተሓዊስዎ ግን ነቲ ህዝቢ ውሽጢ ዓዲ ዘሎ ህዝቢ ወላ ሓንቲ ይጠቕሞን። ምክንያቱ ምስጢርና ደኣ ነውፅእ ዘለና። እቲ ክትገብሮ ዝግባኣካ ተደኣ ተዛሪብካ ኦልሬዲ ኮፍ ኢሎም ኣብቲ ቤተ መንግስቲ እቲ ወሲዶም ኣሎ እቲ ምስጢር። ወይ ቀዲሞምኻ ነቲ ነገር ገይሮሞ ከም ኣምሲሎም ክኸዱ እዮም፣ ወይ ድማ ሓሊፎምኻ ክፀንሑ እዮም። ሕጂ እቲ መጉዳእቱ ይበዝሕ፣ ወይ ኣብቲ ኣጠቓቕምኡ ብዙሕ ለውጢ ክግበር የድልዮ እዩ። ነገራት ዜና ሲ ጎስጓስ ክትገብር ትኽእል ኢኻ፣ ትገብሮ ነገር ግን ኣይዝረብን እዩ ኣብ ሚድያ ኣብ ቃልሲ። ስለዚ ሕጂ እቲ ብዙሕ ጎኑ ዋላ ካብቲ ናይ ኣሰና ኣትሒዘ ክሪኦ እንከለኹ፣ ኩሉ ነገር ክሪኦ እንከለኹ መጉዳእቱ እዩ ዝበዝሕ። እዚ ድማ ካብ ውሽጢ ዓዲ ዝመፀ ሰብ ብሓፂሩ ክብለኩም ማለት ብቴሌፎን እውን ኣይብለኩምን እየ። ኣብቲ ምውዳብ ምስ ተራኸብና ማለት እዩ፣ ምስ ኩሉ ነገራት ምስ ኮነ ካብኡ ዝመፀ ሰብ ከዓ እቲ ኣበራት ናይ ክስታይ ኣበራት ከዓኒ እቲ ናይ ሜድያታት ዘሎ ኣበራት ከዓ ገሊፁ ምስ ነገረኒ ከዓ መጉዳእቱ ከም ዝበዝሕ፣ እቲ ኣጠቓቕማ እውን ጌጋ ከም ዘለውን ክስታይ ጌርና እውን ነቶም ዝምልከቶም ናይ ዜና ክፋላት እውን ነጊረዮም እውን ኣብ ውልቆም እውን ከም ዝፀሓፍኩሎም ዝዝከረኒ እዩ። ምክንያቱ መጉዳእቱ በዝሕ፣ ምስጢራት ቅድሚ ነገራት ምግባሩ ወፅእ እሞ ቀጥታ ሽዑ ወሲዶም ዋላ እታ ናይ ፈንቅል ትበሃል ነገር እውን ዝነበረት ንሳዋ ኣይንኸይድን ትብል ብኸምኡ ከም ዝፈሸለት ፅቡቅ ገይሩ እውን ነጊርኒ እቲ ሰብ ማለት እዩ። ስለዚ ኣብ ሜድያኹም ክትጥንቀቁ ኣለኩም ኢሉ ብተሪር ማዕዳ ስጉምትን ኣብ መወዳእታ እውን እቲ ንሳቶም እቲ ዝገብሮ ምንቅስቃስ ኣብቲ ውሽጢ ዓዲ እውን ምስ ናይ ደገ ርክብ ክገብሩ ከም ዘይደልዩ እውን ነጊሩ። ክሳብ ሕጂ እዛ ሰዓት እዚኣ እውን ኣይረኸብኩዎን ነቲ ሰብ ማለት እዩ። ሕጂ እንታይ ክብለኩም ደልየ፣ እቲ መጉዳእቱ ይበዝሕ። እንታይ እዩ? እቲ ኣጠቓቕምኡ እንተዘይክኢልካ እዩ። ምክንያቱ ክትገብሮ ዝግበኣካ ነገር ኣቐዲምካ ምንጋር ኣብ ቃልሲ ፀላኢ ምስጢርካ ትህቦ ኢኻ ዘለኻ፣ እታ ጉድጓድ ትህቦ ኣለኻ፣ እታ ኣንጭዋ ተሪኣ ኣለኻ እታ ጉድጓድ ማለት እዩ። በቃ ሕጂ እዚ እዩ እቲ ነጥቢ ማለት እየ። ኣየድልን ንምባል ኣይኮነን። እታ ሳልሰይቲ ከዓ እታ ንወለዲ ምንባር ትበሃል። ሕጂ እንታይ እያ ክብሎ፣ እቲ መዓት ምስ ህዝብኻ ሲ ዳርጋ ገዓት ይበሃል። እቲ ሽግር ክመፅእ ከሎ እቲ ቀንዲ ብኤርትራ ፀገም ኮይኑ ዘሎ ገሊኡ ጥዒምዎ ገሊኡ ከፊእዎ ስለ ዘሎ፣ እቲ ቀንዲ ናይ ኤርትራ ፀገም እቲ ከፊእዎ ዘሎ ይሃድም ወይ ከዓ ምእንቲ ክጥዕሞ ኣገልጋሊ ናይቲ ስርዓት ይኸውን። እቲ ገለ ኣቋሪፁካ ኣሎ ረዳዝጊ። ቁሩብ ሕጂ መፂኻ ኣለኻ። እወ፣ ሕጂ እቲ ሽግር እቲ መዓትሲ እንተዘይፈራሕካዮ ይሓይሽ ይብል ኣነ። That's why እኮ ሕጂ እታ ሓሞት ተድሊ ዘላ፣ ሓሞት ተድሊ ዘላ እሳ እኮ እያ። ሓሞት ትበሃል ነገር ንኣብነት ካብ ኤርትራ ዝመፁ ኣቦ ሓደ ግዜ ኣብ ኢትዮጵያ ተራኺብና ማለት ብቴሌፎን ከመይ እዩ? ዋ፣ ስማዕ ረዳ ወደይ፣ ውፁፍ ተዓዲ፣ ንዓና ንዓኹም ዘሸግር ዋላ ኣነ ኹን ኣብኡ እንተ ደኣ ረኺብኩሙኒ ኣይትናሕስዩኒ ኢሎምና። ሕጂ እንታይ እዩ ፈራሕ ነይመተ ተባዕ ነይመተ እዩ ዝብል። ምናልባት ከምዚ ክብል እንከለኹ እሱ ሰዓት ወላ ኹን እታ ክስታይ ከዓ እውን ክትመፅእ ትኽእል እያ። ምሻሎ ከምኡ ዓይነት ነገር እውን ክመፅእ ይኽእል እዩ። ግን ተተዛረብካሉ እሞ እንተረኸብካ ገለ በዓል ሓሞት እውን ምስኡ እውን ክሳ ክትኸውን ክትፅጋዕ እውን ክትረክብ እውን ትኽእል ኢኻ። ገለ ሰብ ሓሞት ዝኾኑ ሰባት ዋላ ስኻ ሓሞት ኣይሃሉካ ሓሞት ዝምሉልካ ሰባት ክትረክብ ስለ ትኽእል ክትዛረብ ግን ፅቡቕ እዩ። ማዕረ ከምዚ ሕጂ እንታይ እየ ክብል ደልየ፣ ካብቲ ዝረኽቦ ነጥብታት ካብቲ ህዝቢ ማለት እዩ፣ ካብቲ ህዝቢ ካብቲ ውሽጢ ዓዲ ብዝረኽቦ ነጥብታት ኣነ እንታይ ዝብል ነጥቢ ረኺበ መስለኩም? ተባዕ ተረኺቡ እቲ ህዝቢ ሲ ክሕወስ ከም ዝኽእል፣ ነቲ ነገር ክትኩሶ ከም ዝኽእል። ምክንያቱ እታ ናይ ፈንቅል ናይ ሳዋ ኣይከይድን ትብል ነገር ከምዚ ከዕልሉኒ ከለዉ ማለት እዩ፣ ካብቶም ተሰምዖም ሰባት፣ እታ ነገር ምስ ፈሸለ ዝተሰምዖም ሰባት መፂኦም ዝረኸብክዎ ሰብ ማለት ብመንገዱ መፂኡ መቸም እቲ ቃልሲ ቃልሲ ሕጂ እውን ይህሉን ኣይህሉን I don't know። ካብቲ ዝበለኒ ነገር እንታይ እንድሕር ኢልኩም፣ ክትውድቡ ትብሉ ካብዚ ውሽጢ ዓዲ ክውድቡ ክብሉ ካብ ደገ ከይተረድኦም ኣብ ውሽጢ ዓዲ ስለያ ረኺቦም ኢልኒ። ሕጂ ንሕና ክንውደብ እሞ ግደፉና ረዳእዝጊ፣ ንሕና ተወዲብና፣ ንሕና ኣብ ከምዚ በፂሕና ኣለና ንብለኩም። ንስኹም እንተ ደኣ ብኣካል ክትመፁ እንተ ሃየ ክትብሉ ዲኹም ኣብኡ ተወዲብኩም ሓደ ነገር ትገብሩ፣ ሽዑ ኢና ክንሪኦ። ካብዚ ውሽጢ ዓዲ ግን ምናልባት ብኣካል መፂኹም ክትውድቡ ተዘይኮንኩም ብሜድያ ዝውደብ ውደባ ብምሉኡ ሓደገኛ ስለ ዝኾነ ተጠንቀቑ ኢሉ ንኸይድ ሽዑ። ስለዚ እቲ ነቲ ህዝቢ ቴሌፎን ደዊልካ ምዝራብ ደይ ምዝራብ፣ ኬድካ ጋዜጣ ምዝርጋሕ ደይ ምዝርጋሕ፣ እዚ ኣነ ብወገነይ እንታይ እየ ዝብሎ፣ ተደኣ ፈሪሕካዮ ለውጢ ክመፅእ ኣይክእልን። ንኣብነት ክብለኩም፣ ነዚ ሰብ መፂኡ ዝነበረ ሕጂ ኣብቲ ልክዕ ክንዛረብ፣ ሓቂ ክንዛረብ ቃልሲ ስለ ዝኾነ ብካልእ መንገዲ እዩ ክረኽበካ ደልዩ ኣሎ ኢሎምኒ። ብካልእ መንገዲ እቲ ዘምፅዎ ምክንያት ኣነ ግን ተረዲእኒ ዝኾነ ነገር። ድሓር ምስ ረኸብኩ ዓብ ሰብኣይ ኮይኑ ፀኒሑ፣ ዓብ ተጋዳላይ ገለመለ። ዋ፣ ሽዑ ከድዩ ብዕላል ምስ ከደ ተረዲእዎ ኣሎ። እሱ እውን ድሓር ኣብ መወዳእታ ምስ ተረዳእኒ፣ ስምዓኒ ኢለዮ ሽዑ፣ ኣነ ንዓኻ ተፈሪሐካ፣ እስኻ ንዓይ ተፈሪሕካኒሲ መዓስ እዩ እቲ ለውጢ ክመፅእ? ህድእ እሞ በል፣ እዚ ስራሕ ቆልዓ ስራሕ ባዕልና ክንረኽበካ ኢና፣ ቻው ንኸይድ። ሕጂ እንታይ እየ ክብል ደልየ፣ እቲ ሽግር ከይመፅእ ኢልካሲ ሽግር ኢና ንውስኽ ዘለና። እዚ ግን እየ ዝብል ሕጂ ኣነ እንታይ ኮይኑ እዩ ክኸውን ዘይክእል ኢለ ሕጂ ነዊሕ ግዜ ሓሲበሉ። ምክንያቱ ካብቲ ሓደ ዲፕረስድ ዝገበረኒ ነገር ስለ ዝኾነ፣ ነቲ ነገር እቲ ክገብሮ ወይ ኣካል ስለ ዝሰኣንኩሉ፣ ካብቲ ሓደ ዲፕረስድ ዝገበረኒ ነገር ሽፍት ዝገብሮ ንእሙረይ ስለ ዝኾነ፣ ነዊሕ ግዜ እንታይ እዩ ኮይኑ ምስ በልኩ፣ እንተዘይ ሓቢርካ ዋላ 10 ሰብ ኩን፣ እዞም 10 ሰብ ተደኣ ኣብ ሓደ ሓሳብ ኣብ ሓደ ዕላማ ተዘይመፂኻ በይንኻ ክትገብራ ትኽእል ነገር የላ። ስለዚ ሕጂ እንታይ እዩ ዝብል እምነት ኣሕዲረ፣ ነዚ ነገር እዚ እንተ ደኣ ሓቢርካ ተበጊስካሉ ክሳዕ መወዳእታ ክትዕወተሉ ትኽእል ኢኻ። ምኽንያቱ ድሕሪ ኢልኩም ሓደ ነገር ክነግረኩም፣ ኣብ ኤርትራ ካብቲ ተመኩረ ኣብ እስሪ ቤታት እንከለና፣ ካብ ውሽጢ እስሪ ቤት ክንሃድም ክንሓስብ ከለና፣ ዋላ ክንሃድም እንከለና፣ ነቶም ተኣሲሮም ዘለዉ ኣብ ሪስክ እንዳኣተና ኢና ንሃድም ነርና። ኣነ ዝሃደምኩሉ ካብ እስሪ ቤት ንኣብነት እታ መስርዕ ትሕሉ ዝነበረት ብምሉኦም ወርሒ ተኣሲሮም፣ መራሒ መስርዕ ካብ መስርሑ ወሪዱ። ሕጂ ንስኻ እቲ ሓደ ከይጉዳእን እስኻን ከዓ ከይትጉዳእን ኢልካ እንተ ደኣ ነቲ ነገር ትፈርሖ ኣለኻ፣ ለውጢ ክመፅእ ኣይክእልን። እቲ ኣክሽን ክውሰድ ኣይክእልን። ሕጂ እንታይ እየ ክብል ደልየ፣ ነቲ ሓደ ቲፎ የእቲኻ ንስኻን ከም ጎራሕ ንድሕሪት ክትምለስን ዘይኮነ፣ ከምቲ ዝበልክዎ ንቕድሚት ትሓልፍ። ነቲ ህዝቢ እኮ ትዛረቦ ኢኻ ዘለኻ ደኣ ብቴሌፎን እምበር፣ ሓቂ ኢኻ ትነግሮ ዘለኻ እምበር፣ ብረት ኣይኮንካን ተቐብሎ ዘለኻ። ዳስ ነቲ ኣላርም ግን ትህቦ ኣለኻ ነቲ ኣእምሮ። ሕጂ እንታይ እዩ፣ ከምዚ ብኾፉ ዝፃወት ሰብ ዘይኮንካ ትኸውን ዘለኻ፣ እስኻ እውን ገለ ኣክሽናት ከተርኢ ኣብ ኣፍሪቃታት ፅቡቅ እዩ። ንኣብነት ክብለኩም ኣነ ካብቲ ኣነ ኣብ ጢልያን ሕጂ ዝኣተኹሉ ጢልያን እግረይ እታ ናይ መጀመርታ ንመንግስቲ ጢልያን ዝሓተትክዎም እንታይ ክትገብሩ ኤምባሲ ኤርትራ ኣብዚ ከፊትኩሞ፣ እዚ ኩሉ ህዝቢ እንዳመፀኩም እንዳረኣኹም 2013 እንታይ ክትገብሩ ከፊትኩም፣ እቲ ጌጋ ናትኩም እዩ። እሞ ናብቲ ኤምባሲ ገፅካ ከይትኸይድ፣ ኣነ ከይደ እንተ ደኣ ኤምባሲ ከይደ ፈልጥ እየ፣ እንታይ ይገብር ይፈልጥ እየ። ስለዚ ኤምባሲ ገፂ ኣይቅልቀል እዩ፣ ብኡ ገፂ ኣይሓልፍን እየ። በርከ እንታይ ክገብር ከም ዝኽእል ስለ ዝርዳእ። ሕጂ እንታይ እየ ክብል ደልየ፣ እቲ ውሽጥና ይፈላለ ስለ ዝኾነ ባሻይ ሓቅኻ ኢኻ። እቲ ውሽጢ ዓዲ ዘሎን እቲ ደገ ዘሎን ህዝቢ ኤርትራ ብሓፈሻ ናይ ስምዒታት ምልውዋጥ ወይ ከዓኒ ዘይምቅብባል ዶ ክንብሎ ወይ እቲ ደረጃታት ናይቲ ስጉምቲ ንምውሳድ ኣብ ቀረባ ዘሎን ድንጉይ ሰብን ካልኣይ ከዓኒ ኮንሰኮንስስ ዝፈርሕ ሰብ ከኣ ኣሎ፣ ኮንሰኮንስስ ዘይፈርሕ ሰብ ከኣ ኣሎ። ሕጂ ኣብዚ ኣተሓሳስባታት ተፈላሊና ስለ ዘለና ብርግጽ እዩ፣ ብርግጽ እዩ። ዛትስ ዋይ ብዙሕ ሰብ ካብዛ ነገር እዚኣ ከዓኒ ንኸይገብራ ከኣ ሃዲሙ። ዋላ ኣብቲ ናይ ይኣክል፣ ዋላ ኣብዚ ናይ ጢልያን ዘለኹዎ ኣብ ብዙሕ ኣኼባታት እዚ ዓይነት ሓሳብ እዚ እንድሕር ኣምፅኤሎም፣ ዳትስ ዋይ ኮይኑ ዝርድኣኒ እቲ ኣተሓሳስባን እቲ ናይ ስጉምቲ ደሲሽን ሜከርስ፣ እቲ ቅልጣፈ ስለ ዝፈላለ እቲ ሰብ ቀልጢፉ ክቕበለካ ኣይክእልን። ምክንያቱ ኣብቲ ናቱ ፕራይቬት ላይፍ ኢኻ ትመፆ ዘለኻ። እዚ ግደፍ እሞ ንዓ እዚ ሓዝ ኢኻ ትብሎ ዘለኻ። ግዜኻ ሃብ ትብሎ ኣለኻ፣ ገንዘብካ ሃብ ትብሎ ኣለኻ፣ ጉልበትካ ሃብ ትብሎ ኣለኻ። ንዳዝጊ። ሕጂ እንታይ እየ ክብል ደልየ፣ እቲ ሓደጋ ከይመፆ ኢልካ ክሳይ ምግባር፣ እቲ ምፍራሕ እንተ ደኣ ኮይኑ እቲ ለውጢ እውን ክመፅእ ኣይክእልን እዩ። ስለዚ እቲ መፅእ ዘሎ ሽግር ንኩልና እዩ። እቲ ንወስዶ ስጉምቲ ከዓ ዘምፆ ሳዕቤናት ከዓ ንኩልና ምዃኑ ተረዲእካ፣ ወይ ክትወስዶ ኢልካ ትስጉም ኣለካ፣ ወይ ከዓ ኖ ኣየድልን ኢልካ ከዓ ወዲእካ ካልእ ዓይነት ስትራተጂ ከተምፅእ ከዓ ፅቡቅ እዩ ዝብል እምነት ኣለኒ። በሪሃ ትኸውን፣ I don't know። ፅቡቅ ተዛሪብካ ኣለካ ነዊሕ። ብርሃነ፣ ኢድካ ሓፍ ኣቢልካ ነርካ፣ ናባኻ እያ። ኦኬ፣ እሞ እዛ ብርሃነ ዝምለሰና፣ ካሊእ ርእይቶታት ሕቶታት እንተሎ። ዳዊት፣ ናባኻ ዳዊት። ኦኬ፣ ሚት ገይረ ጸኒሐ፣ ሶሪ። ቴንክ ዩ ዘሩ። ቴንክ ዩ። ኣስተምህሮ ዝሃብኩምና ዝጸንሐ ኣገዳሲ እዩ። ግን ኣነ ሓንቲ ነገር ኣለሃኒ ሓታ ደሊ፣ ንሳ ድማ እንታይ መስለኩም? ሕናሲ ጀብሃ ወፅያ ንሜዳ ሰውራ ጀሚራ እንተዘይትጅምር ነይራሲ፣ ኩላህና ካባይ ጀሚርካ ኩላህና እዞም ኣብዚ ዘለኹም ንሜዳ ምወፃና ዶ? ንሳ ተዘይትጅምር ነይራ? ንሳ ምስ ዝወፀ ውድብ ወፂና ምሃለና። እወ፣ እሞ ኣነ እንታይ ንምባል እየ፣ ኣብዚ ሰዓት እዚ ሲ ንሕና እቲ ለውጢ ክመፅእ ዝኽእል ኣብ ዓዲ እዩ። ንሕና ኣብ ደገ ኣለና፣ ተሰዲድና ኣለና። ንሕና ክንገብሮ ዘለና ሊሚት ኣለዎ። ንሕና ኣብዚ መንግስቲ እባ፣ ናይ ወፃኢ እባ፣ ገለ እባ፣ ገለ ንብል ኣለና። እንታይ ይብሉ መሰልኩም ኣቦታትና? ክንብርኩት ዘይክንብርክሲ ኣብ ማይ ዘለዎ ንብፃሕ ይብሉ። እዚ ስለ ዝኾነ ከዓ ንሕናሲ መጀመርያ ነገር ንሕና ሃገርና ክንውንን ንኽእል ዲና? ሃገርና ክንውክል ንኽእል ዲና? ሃገርና ኣውሕስና ዲና? መጀመርያ ክንገብሮ ዘለና ንሕና ኣብ ሰዓት እዚ ሃገር፣ ደቂ ሃገር ኤርትራውያን ኢና ክንብል ንኽእል እምበሪ ንኤርትራ ወኪልና እንታይ ይባል ክንገብር ኣለና። እዚ እንታይ ንምባል እዩ? ኣብዚ ሰዓት እዚ ንሕናሲ ውክልናና እነረጋግፀሉ፣ ሃገር ክንውክላ ከም ንኽእል እነረጋግፀሉ ዓቢ ዕድል ኣለና። ኣብዚ እዛ ሃገር እዚኣ ነፃ ወፂኣ ሳላ ህዝባ ግን ተጎቢጣ እያ። እዚ ክትጉበጥ ከሎ ኣብዚ ሰዓት እዚ ንዓና ከፍርሓና ዘይብሉ እቲ ሓቂ ናህና ልዕላውነት ክንማጎተሉ እንተ ደኣ ኮይንና፣ ንሕና ዓዲ ኣላህኒ ክብል እንተ ደኣ ኮይና፣ ኣነ ኣብዚ ዓዲ ሲ፣ እቲ ዓዲ ሲ ክውክላ ክኽእል ክእል ኣለኒ። እዘን ኣብዚ ዘለዋ ውድባት ኹና ምንቅስቃሳት ኹና ኩሉ ገለገ ኣብዚ ሰዓት እዚ ሲ እንታይ ንምብፃሕ እዩ? ኣብዚ ሰዓት እዚ ንሕና ውክልና ከነረጋግፅ ክንክእል ኣለና። እዚ ውክልና ከነረጋግፆ ድማ ኩሎም እቶም ብቀዳምነት ዝኣምኑ ውድባት፣ እቶም ውድባት እኮ ክንረስዐን ኣይንኽእል ኢና። ኣለዋ፣ ኣለዋ፣ ክህልዋ ከለዋ ግን ፀባ ከስትያና ክኽእል ኣሎ። ንዚኣተን ብዝተኻእለ መጠን ወላ ብቁሩብተይ ሰባት ንሕና እስከ ስለምንታይ ሰውራና ክጅምር ከሎ ዘቱ ንሸም ሸፋቱ ካርም ኢሉ ባዕሉ ዝሸፈተ ምስ እንግሊዝ ተባኢሱ ገለ፣ መን ኢኻ ትብሎ እዩ፣ እዚ ሓምድ ዓወተ እዩ። ንሱ ከዓ ንሕራይ ኢሉ ተቐቢልዎ ማለት እዩ። ብኸምኡ እዮም ጀሚሮሞ። እቲ ብረታት ከምፅዎ ከለዎ ከማን ገዛ እሱ ወተሃደራት ዝነበሩ፣ ፖሊስ ዝነበሩ ብረቶም ሒዞም ዝወፁ ብኸምኡ እዮም ጀሚሮሞ። ገለገለ ከማን በትሪ ሒዞም እዮም ወፂኦም። ከምዚ ሲ ንሕና እዚ ኣብ ወፃኢ ዘሎ ሓይሊ ብጣዕሚ ብጣዕሚ ስርሑ ይሰርሕ የለን። ንዚ ከመይ ጌርና ኣብ ሓደ ከነምፅኦ ንኽእል? ኣብ ግምት ከነእትዎ ዘለና ህዝቢ ኤርትራ ገና ካብ መስፍናዊ ኣተሓሳስባ ዘይወፅእ ሕብረተሰብ እዩ። ሃገርነት ዝበሃል ክሳብ ሕጂ ሃገር ስለ ዝበልካ ሃገር ትስኢልካ ኣይክወንን እዩ። ሃገር ንዑ ኣብ ሃገር ከብፅሓካ ዝኽእል፣ ሓደ ናይ መግዛእቲ ጉዳይ ኣሎ፣ እቲ ሓደ ከዓ እቲ ናይ ታሪኻዊ ነገርነትካ፣ ብኸምኡ ዝኸይድ እዩ። ንሕና እዚታት እዚ ዕድል ኣይረኸብናዮን። ሰውራ ኤርትራ እንድሕር ርኢኹሞ ክጅምር ከሎ ሃገራዊ ቃልሲ ነይሩ ክሳብ 70ታት። ድሕሪ 70ታት ግን ካብኡ ካብቲ ምንቕቓሓት ገለመለ ወፂኡ ኣብ ውድብነት እዩ ኣትዩ። መን ውድብ ዓንተረ? ህዝቢ ዝኣኽሎ ሳይኮሎጂካል ሜክኣፕ ክረክብ ኣይከኣለን። ስለዚ ኣብዚታት ስለ ዘለና ኣብዚ ወላ ቁሩብተይ ንኹን ኣብዚ ጉዳይ እዚ ሕጂ ኣነ ይብል ህዝብና ህዝቢ ክተዓረቕ ዝኽእል ኣበይ ይለባም ነይሩ? ኣብ ባህሉ ይለባም ነይሩ። ካብ ፖለቲካ፣ ኣብ ፖለቲካ ተጣላቒና። ስለዚ ንሕና ሕጂ ክንገብሮ ዘለና ኣብ ባህልና ጸቒጥና፣ ወላ እተን ዘለዋ ውድባት ይኹን ወላ ገለሲ ብዝከኣለና መጠን ገለ እንታይ ዝበሃል ኣጥፊእና፣ ወላ እንታይ ዝበሃል ዋላ ሚድያ ዋላ ገለ ክንገብር ተዳ ኮይና ከማን ሓደ ጥርኑፍ ሓይሊ ክውክል ዝኽእል ብዕላውነት ዘለዎ ሓይሊ ከይፈጠርካ ከም ድላይካ ክትገብር ኣይትኽእልን ኢኻ። ሚድያ ክትገብር ተዳ ኮንካ ሓደ ብዕሊ ክውክል ዝኽእል ተጠርነፈ ሓይሊ ካብ ምሁራት፣ ካብ ምኩራት፣ ካብ ኩሎም ዝተጠርነፈ ሓይሊ ወላ ብቁፅሩ ውሑድ ኮይኑ ዓይነታዊ ዝኾነ እንታይ ይበሃል እንተ ደኣ ክንፈጥር ክኢልና፣ እዚ ድማ ዝለዓለ ስርሑ ናይ ንጋባእ እየ ዝብሎ። ንጋባእ ንሕና ብዝተኻእለና መጠን በብወገንና እንታይ ይበሃል ጌርና እቶም ክንራኸብ ንኽእል ቁሩብተይ ሰባት ንጀምሮ እስከ ኣብ ሓደ እቶም ውድባት ንኳሕኳሓየን፣ ንኩሉ ንኳሕኳሓዮ ከመይ ገይሩ ኣብ ሓደ ተጋቢኡ ሓደ ነገር፣ ሓደ ዕላማ ከም ዘለዎ፣ ሓደ ራእይ ከም ዘለዎ፣ ውክልንኡ ከረጋግፅ ከም ዘለዎ፣ መስዋእቲ ዝኸፈለሉ እንታይ ይበሃል ከረጋግፅ ከም ዘለዎ ኣብ ሓደ ንምፃእ። እዚ ሰልካ ጎናዊ ናይቲ ባ ናይ ሓደ ናይ ይፅንሓልና። ሕጂ ሃገር ምስ ሓዝካ ባይታ ምስ ሰራሕና ባይታ ናይ መቃለሲ ኮነና ዝኽእል ውክልናና ምስ ኣረጋግፅ ጥራሕ እዩ። ዋላ ኣሜሪካ የፍርሓና ወላ ገለ የፍርሓና፣ ነፃነት ኣለና። ኣብዚ ንሕና ዕላዊ ሃገራውያንና ብደንቢ ክንከርብ ንኽእል። ግን ጥርኑፍ ዝኾነ ሓይሊ ኣለውና፣ ካብ በላሕቲ በላሕቲ ኣለውና፣ በላሕቲ ኣለውና ክሰርሑ እንተ ደኣ ደልዮም። ንሕና ኣብዚ ሰዓት እዚ ንሕና ኣብኡ ከነተኩር ይግባኣና፣ ይጋባእ። ድሕሪ ሕጂ ስራሕና ንሱ ጥራሕ ክኾን ኣሎ። ከነጋብእ ክንክእል ኣለና ብዝተኻእለ መጠን፣ ወላ ለሚንና ወላ ዓዲምና ኣምፂናሲ ከነጋብእ ክንክእል ኣለና። ተጋቢኦ ኣብ ሓደ ዕላማ ምስ መፀኻ ሽዑ እቲ ዕላማኻ እንታይ ይባል ሓደ ራእይኻ ኣብ ሓደ ምስ መፀ ሽዑ ተዛቲኻ ድማኒ ከመይ ጌርካ ፍታሕ ትረክብ ክንገብር ክንክእል ኣለና በሃላይ ኣነ። እዚ ኩሉ ንብሎ ዘለና ኩሉ ኩላህና እኮ ንቃለስ ኣለና፣ ግን ቃላልሳና እንድሕር በሰራርሓና ኣብ ኣሰራርሓ ክንሰማማዕ እንድሕር ዘይከኣልና ኩላህና ብዕላማ እኮ ንሰማማዕ ኢና። ኩላህና ሃገርና ከነድሕን ንደሊ፣ ዓድና ክንምለስ ንደሊ፣ ህዝብና ከነድሕን ንደሊ ኩላህና ንብሎ እዩ። ግን ኣብ ኣሰራርሓ ንፈላለ ኣለና። እቲ መስፍናዊ ኣንነት ስለ ዘለና ናተይ ናተይ ንብል ኣለና። ናተይ ናተይ ንብል ኣለና። ናተይ ናተይ ኢልካ ከዓ ዝኸውን ነገር የለን። ንሱ እዩ ውግእ ሕድሕድ ክሳብ ሕጂ ረሚሱና፣ ሕዚ እውን ይቕፅል እዩ ዘሎ። ስለዚ ካብዚ እንወፃሉ ይጋባእ በቲ ባህልና ኣተኪርና ከመይ ጌርና ዝተሓተ ደሓን ዝኾነ ዓይነታዊ ዝኾነ ተጋቢኡ ኣብ ሓደ ክዛተ ዝኽእል ውክልንኡ ከረጋግፅ ዝኽእል ሓይሊ ንፍጠር። በጃኻትኩም እዚኣ ከም ዓባይ ለበዋ፣ ምናልባሽ ኣዘራርባይ እንታይ ይበሃል ክኾነኩም ይኽእል፣ ብዝያዳ ኣስፍሕ ኣቢልኩም እንታይ ይበሃል ግበርዋ ዝብል ኣነ እሳ እየ ዝብል። ንሳ ጥራሕ መፍትሒ ዘለሃና ሕጂ። ሽዑ ናይ ወፃኢ ናይ ውሽጢ ዘሎ ሃገር ዘሎ ክትስእ ዝኽእል ከምዚ ሕጂ ረዳእ እዝጊ ክብሎ ዝፀንሐ ትንፋስ ክረክብ ዝኽእል ሓደ ዓርከይ ሕጂ ኩሉ ግዜ ንራኸብ ነርና። ኮሎኔል እዩ ኣሎ ኣብ ቦትኡ ኣሎ። ሕጂ ኢልኒ ዳዊት ኣይትደውለለይ ድሕሪ ሕጂ ወላ ክዛረበካ ኣይደልን እየ። እንታይ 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 ኢና ሙና እንታይ ክግበር ከኣል ስለዚ ድሕሪ ሕጂ ኣይደውለለይ ኢልኒ ኣይንራኸብና ኣሎ። ሕዚ ቁሩብ ንሕና ሲ ንቃለስ ኣለና እኮ፣ ግዜና ነጥፍእ ኣለና፣ ፀዓታትና ነጥፍእ ኣለና። ግን ኣብ ሓደ ሓደ ዓይነት ኣሰራርሓ ክንሰማማዕ ክንክእል ኣለና። ርኢኻያ ኻ ዘርኡ ኣብ ናይ ኣሳላጢት ኩሉ ተወሃሂድና ኣብ ዕላማ ተወሃሂድና ኣብ ኣሰራርሓ ግን ኣይተወሃሃድናን። ናተይ ናተይ ኮይኑ ናተይ ናተይ ኮይኑ ከዓ ትፋሕ ኢልና ካብዚ ክንወፅእ ክንክእል ኣለና። ገና ካብቲ መስፍንናዊ ኣተሓሳስባ መስፍን ኣብ መስፍንነት ተኾይጥካ ዴሞክራሲ ክሰርሕ ኣይትኽእልን ኢኻ። ኣብ መስፍንነት ዴሞክራሲ የለን። መስፍንነት ኣነ ዝለዓልኩ፣ ኣነ ናተይ፣ ኣነ ዝሓየልኩ፣ ኣብ ዝለዓለ ንብሩኒ ዝብል ባህርያት እዩ። ንሕና ከዓ 80 ካብ ሚእቲ ህዝቢ ኤርትራ ካብ መስፍንነት ዝወፀ ኣይኮነን። ኣብ ባህሉ ግን ውርፁፅ ህዝቢ እዩ። ውርፁፅ ዝኾነ ባህሊ ኣለና። ካሊእ ዓሪቑ ዝኸይድ ዝነበረ ህዝቢ ኣለና። ኣብኡ ታስ ንምፃእ። ኣብኡታት ንምፃእ ብኡ ብንጋባእ ኣገቢርና ሲ ዝተኻለና ወላ ህዝቢ እናለመና ንዓድም ንዓድም ንጋባእ ክንጋባእ ድላይ ይዛረብ ኣብ ሓደ ክመፅእ ኣብ ሓደ ቀዳምነት ኣብ ቀዳምነቱ ዘለለየ ኩሉ ይምፃእ። ካሊእ ጎኒ ኣየድልየናን እዩ። ዜጋ ገለመለ ገለ ከይበልካ ቀዳምነቱ ኣለልዩ ዝቃለስ ውድብ ተዳሃልዩ ምንቅስቃስ ተዳሃልዩ ይምፃእ። መርሓባ። እዚኣ ኩላህና ንድፍኣላ እብል። Thank you። ወዲ ኣለኹ። ፅቡቅ ዳዊት፣ ከምቲ ክንመፆ ዝፀናሕና ኣብ ውድባት ዘድሊ ድርኺት እናገበርና ብዚ ዝተበገስናሉ ህዝባዊ ቃልሲ ቀፀልቲ ኢና። ዕላማና ተዋጋኢ ህዝቢ ንሎምን ንዝመፅእን ምስራሕ ስለ ዝኾነ ድማ እዩ። ዴሞክራሲያውን ፍትሓውን ስልጣን ካብ ህዝቢ ስለ ዝስራሕ ድማ እዩ። ረዳእዝጊ፣ ብሓቂ እቲ ምጋባእ ክንክተሎ ዝፀናሕና ሕጂ እውን ብኡ ኣሚንና ንኸደሉ ኣገባብ ቃልሲ ዲቴይል ብዝኾነ መገዲ ክዝርዝሮ ፀኒሑ። ካብቲ ናብ ህዝብና እትበፅሓሉ ናብቲ ተበታቲኑ ዘሎ ኣብ ከባቢኣ ከባቢ ኤርትራ ዘሎ ተሰዲዱ ዘሎ መንእሰይ ህዝቢ እትበፅሓሉ ከምኡውን ናብቲ ውሽጢ ዘሎ ህዝቢ እትበፅሓሉ ኣገባብ ቃልሲ ካሊእ የለን። እሞ ከምቲ ረዳእዝጊ ዝበልካዮ ንሕና ኣብቲ ኣገባብ ቃልሲ ኢና ፀኒሕና ኣለና እውን ብከምኡ ንክቕፅል እዚ ምልካዊ ስርዓት ክሳዕ ዘልግስ ምጋባእ መቃለሲ ባይታ እዩ ኢልካ ስለ ዝመረፅካዮ ኣፀቢቕና ኢና ምስጋናና ነቕርበልካ። ንዝመፅእ እውን ነዚ ብዝምልከት ክንሰርሕ ኢና። ባሻይ። ኦኬ፣ እታ ናይ ረዳእዝጊ ብወገና ክገድፋ እየ ድሓን። ምክንያቱ ንሱ ዝርድኦ ንሕና ንርድኦ ብዙሕ ፍልልይ ክህሉ ስለ ዝኽእል ኣብኡ ምእንቲ ሸንኮለል ከይንብል ንሱ ካባና ዝጠልቦ ነገር ተልዩ ግን ክሕብሮ ክእል እየ። ንሕና ካባና ዝጥለብ ተመክሮናን ምንጋርን ናይቲ ፖለቲካዊ ትሕዝቶ ኣብ ዲሞክራሲያ ዘሎን ኣብ ዲክቴተርሽፕ ዘሎን ከዓ ካድራዊ ግደ ክንፃወት ከም ንኽእል እዚ ክንሕብረካ ንኽእል ኢና። ወገነይ ከምኡ ክሕብረካ ክእል። እቲ ካልእ ግን ባዕልኻ እንተገበርካዮ ምስቶም ንስኻ ትፈልጦም ይሓይሽ። ሓደ ሓደ ግዜ ኣነ እንታይ ይብል እየ፣ ሓደ ስትራቴጂ ክንዕወተሉ ዘለና ሲ እቶም ኣብ ትሕቲ ህግደፍ ዘለዉ ክንከስቦም እንተኽኢልና እዩ ፖለቲካሊ። ዝኾነ ተቃወምቲ ንገብሮም፣ ካብኡ ሓሊፉ ተሪፉ ድማ ኣብ ትም ከነምፅኦም እውን ንኽእል ፍረንድሊ ኣፕሮች ክህልወና ከም ዘለዎ ምስኣቶም ይብል እየ ማለት እዩ። ምክንያቱ ንዕኦም ተኸሲብና ጥራሕ ኢና ቁም ነገር ክንገብር ንኽእል። በዚ ምክንያት እዚ ከዓ ኢና ሳይንቲፊካሊ ዲፋይን ንገብሮ ነቲ ሓይልታት ምክልኻል ኣብ ኤርትራ ዘሎ ንሱ ወሪድዎ ዘሎ ሓሳረ መከራን ከም ትካል መጠን ቀዋሚ ነባሪ ቀፃሊ ከም ምዃኑ መጠን ኣብ ግምት ኣእቲና መግለፂ ንህበሉ ማለት እዩ። ምሽ ስቕ ኢልና ቲት ፎር ታት ብጥራዩ ስቕ ኢልና ክሰርሓልና ዘይኮነሲ ከም ውፁዕ ኣካል መጠን ግዲኡ ክገብር ከም ዘለዎ ውሕስነት ናይ ሰላማዊ ምስግጋር ተረጋግፀልና ምእንቲ ኢልና ማለት እዩ። ፕሪንስፕል እቲ እዚታት ንሕና ክንገብሮ ንኽእል ነገራት ኣነ እምነተይ ከምኡታት እዩ ማለት እዩ። ካልእ ከዓ ብዓብዩ እቲ ህዝቢ ኣሎ ማለት እዩ። ከነለዓዕሎ ከነረድኦ ከም ዝግባኣና ማለት እዩ። እዚ ተጠርኒፍና ኮን ዋላ ፋሕ ኢልና ክንገብሮ ንኽእል ኢና፣ ንገብሮ ከ ኣለና ማለት እዩ። ገሊኡ ንኻልእ ረብሓታቱ ክብል ኤግዛጀሬትድ ብዝኾነ መንገዲ ንኤርትራ ዘቕርባ ኣሎ፣ ዝገልፃ ኣሎ። ከም በዳሊት ናይ ዓለም ገይሩ ዘቕርባ ኣሎ። ከም ክትህሉ ዘይብላ እውን ኣይተድልን እያ፣ ኣይመድለየትን እውን ዝብል ኣሎ። ሰውራኣን ንሳን ኣይተድልን እያ ነይራ ዝብል ኣሎ። ነዚ ከዓ ንምክት ኣለና። ብምንታይ እንድሕር ተባሂሉ ብሜድያ እዩ። እዚ ድማ ናትና ሜድያ ኣብዚ ውሽጢ ግዳማዊ ዓለም ከም ስርዓት እዩ ዝበፅሕ ዘሎ፣ ንዕኦም ንምክቶም ኣለና። ብዝተረፈ እቶም ነቲ ስርዓት ክንልውጥ ንደሊ ኣካላት ዓቕምና ንምልዋጥ ናይቲ ስርዓት ከም ዘይበቕዐ ይርድኣና እዩ። መሰጅና ግን ከመይ ገይሩ ብዝማዕበለ መንገዲ ክበፅሕ ይኽእል ናብ ህዝብና ዝብል እዩ እቲ ናትና ስትራቴጂ ማለት እዩ። ናይቶም ለውጢ ብዓድና ንደሊ ማለት እዩ። ብዝተረፈ ህግደፍ ተተሓሒዝዎም ኣሎ። ልዕሌና ከማን ነቶም ፀረ ኤርትራ ዝኾኑ ወይ ካልእ ኣገባብ ተጠቒሞም ወይ ናይ ሂማን ትራፊኪን ነጋዶ ወይ ካልእ ሕልምታት የማነ ፀጋም ዘብል ዘለዎም ኩሎም እዚኣቶም ካባናሲ ብ100 ግዜ ዝተዓፃፀፈ ባዕሉ እቲ ህግደፍ ተተሓሒዝዎም ኣሎ። ምናልባት ንሕና ዘድልን ዘየድልን ክንዛረብ ከለና ንገብሮን ዘይንገብሮን ግን ዝስሕቁና ኾኑ እዞም ህግደፍ። ነቶም ክንስሕቦም ኣብ ትሕቲ ቁፅፅርና ከነእትዎም ኣለና ኢልና ክስታይ ንገብር ዘለና በዚ ናትና ኣገባብ ኣገላልፃ ሳምታይምስ ንሓደ ክንገብሮ ዘይከኣልናስ ከምዚ ክንገብሮ ኢና፣ ከምዚ ክንገብሮ ኢና ኢልና ክንዛረብ ከለና ኤክስፖዝ ንገብራ ኣለና ንነፍስና። ዝገብር ነዲኡ ነይነግር ከይዱ ክገብር ጥራሕ እዩ ዘሎ። ምስቶም መዛኑ፣ ምስቶም የዕሩኽቱ፣ ምስቶም ንዕኡ ዝመስሉ እቲ ስራሕ ክሰርሕ ኣሎ። ምክንያቱ ስራሕ ከምኡ ገይሩ ኣይኮነን እቲ ሰውራ ተዓዊቱ። ፅባሕ ክንሃርመኩም ኢና፣ ፅባሕ ከምዚ ጌርና ኣብዚ ዘለዉ ክንውድቦም ኢና፣ ድሕሪ ፅባሕ ከምዚ ክንገብሮም ኢና እንዳበለ ኣይኮነን ከይዱ ማለት እዩ። ከይዱ ብፈዳይን ዝስራሕ ኮይኑ ብፈዳይን፣ እንተ ብግህዶ ዝግበር ኮይኑ ብግህዶ፣ ግጥምያ ከም ስርዓት፣ እንተ ብሂት ኤንድ ራን ኮይኑ ብሂት ኤንድ ራን፣ ብዝተፈላለየ መንገዲ ከም መድረኹ ከይድዎ ተዓዊቱሉ ከዓ ነቲ ሓደ ሸነኹ ማለት እዩ። እዚ ግን ነብሱ ኤክስፖዝ እንዳገበረ እዩ፣ ቆፀራታቱ እንዳነገረ ገለመለ ኣይኮነን። ስለዚ ንኩላና ዝኸውን ኣነ ክብሎ ዝደሊ ለበዋ እንታይ እዩ? እቲ ንገብሮ ነገር እንድሕር ድልዩ ዋላ እውን ምውዳብ ዘድልየና እንተኾነ እቲ ንገብሮ ነገራት ግን ንኽእሎን ዘይንኽእሎን ስቕ ኢልና ዘርኢ ምድሪ ክንገብሮ ኣይግባኣናን እዩ። ከምኡ ዓይነት ፖለቲሻን ትርጉም የብሉን ብወገነይ። ስለዚ ካብ ከምዚ ዝኣመሰለ ክንጥንቀቕ ኣለና፣ ክንበስል ኣለና፣ ክንመሃር ኣለና። Politics involves secrecy። ፖለቲካ ምስጢራውነት እውን ዝሓቆፈ ሳብጀክት ማተር እዩ። ከምዚ እዩ ክኸውን ዘለዎ እቲ ነገራት ማለት እዩ። ካልእ ክንርድኦ ዝግባኣና እንታይ እዩ? እዚ ስቕ ኢልና ንጋባእ፣ ንተኣከብ፣ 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 ተኣኪብና እኮ ኣይተኣከብናን ዲና? 1000 ግዜ እኮ ተኣኪብና። ኣብ ኣዋሳ ተኣኪብና፣ ኣብ ምሕዝነት ተኣኪብና፣ ኣብ ዝተፈላለየ ሕጂ እውን ናይ ዝቐረባ ከምዚ ክትጠቕሶ ዝፀናሕካ ዳዊት ተኣኪቦም ማለት እዩ ውድባትና ዝበዝሑ። Where are we? ስለዚ ነቲ ጭቡጥ ኩነታት ናትና እንድሕሪ ፀብፂብና ርኢናዮ ናይ ግድን ኣይኮነን ኩላትና ክንሰምር። እዚ ዓይነት ኣተሓሳስባ እዚ ጥዑይን ደይጥዑይን ማርሾን ደይማርሾን ኩሉ ነገር ኣምፂኻሲ ንተኣከብ ንጋባእ ኣብኡ ክትቋየቕ ትነብር ንዘለኣለም እሞ ኣናዘር ፋሕ ጭንግራሕ ከዓ ትፈጥር ማለት እዩ። ስለዚ መን እዩ ክሰርሖ ዘለዎ? ክሰርሕዎ ዘለዉ ፖለቲካ ዝርድኦም ብሱላት ምስጢራውያን ከዓ ዝዛረብዎ ኦፐንሊ፣ ዝዛረብዎ ኮቨርትሊ ኤንድ ኦቨርትሊ፣ ብግሉፅን ዘይግሉፅን ዝፈልጡ ኣካላት፣ ብሱላት ኣካላት ክገብርዎ ኣለዎም። ይገብርዎ እውን ይህልዉ። ንሕና እቲ ንኽእሎ ንግበር ደብለኒ ዘሎ ንዓይ እንታይ እዩ? ምክንያቱ ንሕና ናይ ኦቨርት ተቓለስቲ ኢና፣ ናይ ግሉፅነት ተቓለስቲ ኢና። ብግሉፅ ከዓ እንታይ ኢኻ ትገብር? ትምህር፣ ታሪክ ትምህር፣ ተመክሮኻ ትምህር፣ ሳይንስ ትምህር እንተኽኢልካ ማለት እዩ። ብዛዕባ ፖለቲካ እዚ ኢኻ ትገብር ማለት እዩ። ካልእ ፊልድታት ከዓ ዋናታቱ ኣለውዎ ማለት እዩ። ተተምሃርዎ ኣካላት ናቶም ኣለዎ። እቲ ኤርጀንሲ ግን እቲ ፖለቲካዊ ጉዕዞ ስለ ዝኾነ ኣብኡ ዘተኮረ ክኢላ፣ ምሁር፣ ምኩር፣ ኩሉ ከም ዝኣመሰለ ዕድመ ዝሃቦ እዚ ክገብር ይኽእል ማለት እዩ። ከምዚ ኢና ክንገብር። ስለዚ እዚ ኣነ ተኣኪብና ኩላህና ንጋባእ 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 ዝበሃል ነገር something is going wrong። ከምኡ ዝበሃል ኣይሰርሕን እዩ። ኣብ ተመክሮና ኸ ኣይሰርሐን። ነዚ ክንጥንቀቐሉ ኣለና። ኣብዚ ነንሓድሕድና ብደይ ንሕስያ ክንመዓዓድ ክንበቅዕ ኣለና። The same ዘረባ ትዛረብ እሞ different result ትፅበ፣ ከምቲ ኣይንስታይን ዝበሎ ከምኡ ክንከውን የብልና። Why do we repeat the same thing? ኩሉ ሻዕ ሓደ ዓይነት ንደጋግምሲ ስለምንታይ ኢና? ሓድሽ እንድሕር ሓደ ሓሳባት ደይ ሰሪሑ ኣብ ተመክሮና ኣይሰርሐን እንድሕር ርኢናዮ ሓድሽ ከነምፅእ ኣለና። ሓድሽ ኢሎም እኮ ክፈታትኑ ሕጂ እኮ ኣምፂኦም ኣሳላጢት ዶ ገለ ዶ ገለ ዶ ገለ ዶ ኣቀራራቢት ዶ ገለ ዶ ገለ ዶ መፂኡ። Did it work? The same thing is happen። ዝሰለጠ ነገር ከ ኣሎ ዶ? እዎ ኣሎ። እሱ ከ እንታይ እዩ? እቲ ትምህርቲ ዋላ ኣብ በቦታና ኮይና ንህቦ ሓደ ሓደ ህዝብና ዘድልዮ ዝቕበሎ ትምህርቲ ንሱ ከም ሓደ ዝሰለጠ ነገር ጌርና ክንወስዶ ንኽእል። ስለዚ ኣነ ንፅመቆ እቲ ነገር ዝብል ዘለኹ። And media is the most important ዝኾነ essential ዝኾነ ኣስፐክት ናይ ቃልሲ ናትና ናይዞም ኣብዚ ዘለና ንኩላህና ከሰማምዓና ዝኽእል ብፅበት እዩ። ካልእ ዶኩሜንቴሽን ካልእ ምትእኽኻባት ክንገብሮ እንተፈተና እውን ብታሪክ ዘይሰርሐ ስለ ዝኾነ ክንደግሞ ኣየድልየና እዩ። ካልእ ነገር እንታይ ኢና ንሕና ክንገብር ዝግብኣና ማለት እዩ? ሂስትሪ ከምታ ዘላታ ከነንብባ ኣለና። ክጠቕመና እንድሕር ኮይኑ ነቲ መልእኽቲ ንሰዶ ነገራት ክጠቕመና እንድሕር ኮይኑ እተን ዝገጠማና ኣብ ታሪክ ኣብዚ እቲ ናይ ርሑቕ ስርሑቕ ኣብዚ ቀረባ እዋን ዝገጠመና ነገር ግን ከም ስርዓት ንሱ ክጠቕመና እዩ፣ ክንሰርሓሉ ኣለና። ህዝቢ ዝዝክሮ ዝፈልጦ ስለ ዝኾነ ኣሉ ዝብል ሰብ ክህረም እንተደይ ኮይኑ፣ ነብሱ ክሃርም እንተደይ ኮይኑ፣ እታ ዝነበራስ ኤቭሪባዲ ፈሊጥዋ እዩ። ሎሚ ከምዚኣ ውልዕ እንዳበልካ ብቐዳማይ ከምዚኣ ትብል፣ ሕጂ ደኣ ከምዚ ትብል፣ ሕጂ ከምዚ ትብል፣ ከምዚ ትብል፣ ስለምንታይ ተባሂሉ ቻለንጅ ዝኾነሉ ግዜ ስለ ዝኾነ እዚ ሜድያ ነቶም ሓቂ ዝዛረቡን ብሓቂ ክቃለሱ ዝደልዩን ይጠቕሞም ኣሎ። ይጠቕሞም ኣሎ። እዚ እንድሕር ክንዛረቦ ክኢልና ንህዝብና ከኣ ኢና ነቲ ዓንተወይ ዝጠቐስኩዎ ኣብ ትሕቲ ህግደፍ ዘለኹን ኣብ ኔው ማዕዶ ሃገርና ዘለኹን ክሳብ ክቕበሎ ዝኽእል ዘረባ ማለት እዩ። ሸውሃት ክህቦ ዝኽእል ማለት እዩ። ኣብዚ ርኢና ኢና። ኣነ ርእየዮ ኣለኹ ኣብዚ ዝሓለፈ ግዜ እዚ ምትእኽኻባት ስቕ ኢልካ ምስ ዝኾነ ተኣኪቦም ከማና ዝኣመሰሉ ሽማግለታት ክንደይ ገልጠምጠም ክብሉ ከለዉ ምስ ዘየድሊ ኣኼባታትን ጓይላታትን ድምፂ ኣስሚዖም እዮም እቶም ኣብ ትሕቲ ህግደፍ ዘለዉ። ቧ ዝገርም ነገራት እዩ። ገሊኹም ሲ ኣይተሳተፍኩሞን፣ ገሊኹም ከዓ ኣብኡ ተጠላቒኹም ገሪሙና እኮ ኢሎም እዮም ማለት እዩ። ስለዚ ቀሊል ዓወት ኣይኮናን ተዓዊትና ዘለና ኣብዚ ጉዳይ እዚ። እቶም ኣብ ሃገርና ዝጠመተ ኣገባብ ቃልሲ ዝተቓለስና ወላ ትሕቲ ህግደፍ ዘሎ ወላ ናባና የምፃእ፣ ግን ኣትራክት ክንገብሮ ክኢልና ኢና። ናይ ሰላም ፅቡቕ ርክክባት ክንገብር፣ ኣብ ልዕልና ፅቡቕ ኣረኣእያ ክገብሩ ኣኽኢልናዮም። ሚዩት መጣች። አይ፣ ቴንክ ዩ። መጣች ሚዩት። የት አለ? ድምፂ፣ ድምፂ። ያ፣ እዚህ ጋር አለች። ቀፅል። አሁን አየኋት። ገባ? ብቅ ብላ ነበር። ድምፂ ገይሩ ኣሎ። ዓፅየ ኣለኹ ደሓን። እወ፣ ሕጂ ከምዚ ከም ዝገብሩ ጌርናዮም ኣለና። ዋላ ከማን ናባና እንተዘይመፁ ነዚኦም ጥራሕ ኣይኮነን ንሕና በቃላልሳና ዋላ ነቶም ኣብ ኪኖ ዶብ ዘለዉ ኣካላትና ዋላ ኣብ ትግራይ ዘለዉ ኮኑ ኢትዮጵያ ብሓፈሻ ዘለዉ ከማን ንብዙሓት ፀሊና ከም ዘለና ኣብ ግምት ክተእትዉ ኣለኩም። Which means ብንየው ዝመፀና ፀገም እውን እናቐነሰ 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 ንሳቶም ከማን ሽግሮም እንዳፈለጡ እንዳፈለጡ ይኸዱ ኣለዉ። ብምንታይ? ብሜድያ። ቀደም ንረኽቦም ኣይነበርናን፣ ሜድያ ስለ ዘይነበረና ማለት እዩ። ሕጂ ግን ብሜድያ ነርክበሎም ስለ ዘለና፣ ንከታተሎ እውን ስለ ዘለና፣ ዝብልዎን ዝካትዕዎን ዘለዎም ሕማማትን ንባዕሎም ኣብ ዓቢ ጥምጥም ኣትዮም ኣለዉ ንባዕሎም። Which means እንታይ ማለት እዩ? ፋይናሊ ንኢትዮጵያ ፀላኢኣ መን እዩ? ንኤርትራ ፀላኢኣ መን እዩ እንድሕር ኢልና፣ ዲክቴተርስ፣ that's it። ዲክቴተርስ ስለ ዝኾኑ እዚኣቶም ሕጂ ኢትዮጵያውያን ጉዳዮም ክገብሩ ጀሚሮም ኣለዉ፣ ብፍላይ ትግራይ ማለት እዩ። ዋላ ሰላዕ በጣዕ ዝኾነ ሓደ ሓደ ነገራት እንተተረኽበ ደይ ጉዳዮም ዝገብሩን ኣብ ደይ መቐመጢኦም ኮፍ ክብሉ ዝደልዩን ዋላ ይሃልውዎም እምበር እቶም ዝበዝሑ ፐርሰንቴጅ ናትና ጉዳይ ንግበር ኣብ ዝብሉ በፂሖም። ስለምንታይ? ነቲ ናትና ከምቲ ንሕና ንሰምዖም እሶም ከዓ ንካባና ንላዕሊ ተምሃሩ ኣለውዎም፣ ነቲ ናትና ከዓ ይሰምዕዎን ይከታተልዎም እዮም። ገሊኡ ገሊኡ ኣገባብ ቃልስታት ቀጥታ ናትና ኣብኡ ትረኽቦ ኢኻ። ቀጥታ እቲ ንሕና ንብሎሲ ኣብኡ ይፀንሓካ። ገሊኡ ነገራት ኮመንት ክትገብር ከለካ ምስጋና ይህቡካ ማለት እዩ። ስለዚ ንሕና ሰለክቲቭሊ ኣብዚ ስቕ ኢልና ጥራይ ተደማሚርና ዘይኮነስ ሰለክቲቭሊ ንሕና ሕጂ ንቕኑዕ መንፈስ ክንቃለስ ሜድያ ብቕንዕና ሳይንቲፊክሊ ክንጥቀመሉ ክንበቅዕ ኣለና። እዚ እዩ ንዓና ዘዋፅኣና። እዚ ኣነ ኩሉ ሻዕ ላዕልን ታሕትን ኢለ ዝቃለስ፣ ግን እቶም ድርካብና ኩሉ ግዜ ቀዳመ ሰንበት ንራኸብ ከማን ንረዳዳእ ዘለና ኮይኑ ኣይስምዓንን። ወደሓንኩም። ታንክ ዩ ባሻይ። ከምቲ ዝበልክዎ ንጋባእ መበገሲ ዕላማ ኣሎ፣ ደጋጊምና እንገልፆ እዩ። ንሱ ከዓ ህዝብና ብዛዕባ እዚ ዘሎ ውሽጣዊ ሽግራቱ ነቒሑ ኣለልዩ፣ ዝዋግኦ ኣለልዩ ኣብ ክዋግኣሉ ዝኽእል ደረጃ ክበፅሕ ምሕባር፣ ምምሃር፣ ምልዕዓል እዩ ስራሕና ኢልና ኢና ተበጊስና ከም ንጋባእ። And እዚ ንሎሚ ጥራሕ ዘይኮነ ንዝመፅእ እውን ንዝሰርሖ መንግስቲ ቸክ ኤንድ ባላንስ እናተኸታተለ ዝኸይድ ህዝባዊ ትካላት ክሰርሕ ኣብ ዝበቕዓሉ ደረጃ ምእንቲ ክበፅሕ እዩ። እቲ ከይኮልፈካ እምበር ነታ ንጋባእ ኣነ ከም ቃል እየ ተጠቒመ። ኖ ኖ ኖ ኖ ኖ ኖ፣ ንዓ ኣይኮንኩን ባሻ ኣይትሰከፍ፣ ንዓ ኣይኮንኩን ዝምልስ ዘለኹ። ብዓንዳ ርእሱ ንጋባእ ብኸመይ ይቃለስ ሪቫይዝ ንምግባር እዩ እምበር ኣንፃሩ ኢኻ መሊስካ ኣይኮንኩን ዝብል ዘለኹ። ግን እቲ ፎካስ ትገብሮ ዘለኻ ኩሉ ግዜ ኩሉ ይጋባእ ንብል እሞ ኣይከኣልን። ኣነ ኣብቲ ዝፀሓፍክዎ መፅሓፍሲ ንምሕዝነት ኣብ ኢትዮጵያ እንከለዉ እዚ እንተዘይገይሮም፣ እዚ እንተዘይገይሮም፣ እዚ እንተዘይገይሮም፣ ሓደ ሓባራዊ ናይ ቃልሲ ባይታ ንህዝቢ ኤርትራ እንተዘይፈጢሮምሉ ክገብርዎ ዝኽእሉ ነገር የለን። ሽዑ እየ ዝመሰልክዎ እቲ ወለድና እንተ ክንብርኩት እንተዘይክንብርኩት ኣብ ማይ ዘለዎ ንብፃሕ ከም ዝበልዎ፣ እዚኣቶም ከዓ ፍልልያቶም እንታይ እዩ ብዘየገድስ ኣብቲ ንህዝቢ ዝገልፅሉ ደረጃ ምእንቲ ክበፅሑ ሓቢሮም እንተዘይተቓሊሶም ፌይለር እዮም ኢለ ፅሒፈ። ስለዚ ካብኡ ትሒዝና ተስፋ ቆሪፅና ኢና ንሕና። ምክንያቱ እናተራብሐ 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 ኣብዚ ኩልና ንፈልጦ ደረጃ በፂሑ ኣሎ። ሕጂ እውን ሓደሽቲ ይፍጠሩ ኣለዉ። ስለዝኾነ ዕላማናን ቃልስናን ንሕና ብዛዕባ ውድባት ኣይኮነን። ግን እተን ውድባት ኣብ ከም ዝኣመሰለ ደረጃ እንተዝበፅሓ ንጉዳይ ህዝቢ መቀላጠፍኦ ካብ ዝብል ኢና። ስለዝኾነ ብኡ ግን ንሕና እቲ ንፁር ዕላማና ቃልሲ ህዝብና ቀፃሊ እዩ። ዳዊት። ዳዊት ናባኻ። ሰምዓኒ ኣለኻ ሕጂ? እወ ሰምዓካ ኣለኹ። ሕፅር ኣቢልካ መልስ እሞ ናብ ምውዳእና ክንከይድ ኢና። ዳርጋ ክንዓፁ ህወኸ ዘለኹ ክወፅእ ጓል ይፅበየኒ ንክንወፅእ። እንታይ ክብል መሰልካ ባሻይ፣ ኩሉ እቲ ዝበልካዮ ኩሉ ቅበሎ እየ፣ ግን ንዓይ ኣይተረዳእካን። ኣነ ዝብል ዘለኹ ኩሉ ናይ ኣዋሳ ገለመለ ኣኼባታት ውድባት እንታይ ይባል ጌርካ ኣኼባ በትንትን ተኣኻኺብካ ዝግበር ነገር ኣይኣምነሉን እየ። ንሕና ኣነ ግን ዘተኩሮ ዘለኹ ሓደ ካብ ምሁራትን ካብ ምኩራትን ዝበቆለ ሓደ ሓያላት ኣለውና እሞ ብኣቶም ወላ ብቁፅሮም ውሑድ ተኮይኑ ዓይነታዊ ዝኾነ ቁፅሪ እሳቶምሲ ኣብ ውክልናና ክቃለሱ ኣብ ሓደ ከምፅኡና ክኽእሉ ኣለዎም። እሞ ኣብዚ ንጋባእ ከማን ንሕና ከም ድላዮም ኮይኖም እንታይ ይበሃል ዝዛተይሉ መኣዲ ክንፈጥረሎም ንኽእል ኢና እየ ድብል ነይረ እምበሪ እዚ ዝነበረ ኣኼባታት ዳ ንሕና ክንሰምር ኣይንኽእልን ኢና። ሕጂ ሰዓት እዚ ስምረት እውን ኣየድልየና። ንዓና ኣድልየና ሓደ ሃገራዊ ዴሞክራሲያዊ እንታይ ይበሃል ጥራሕ እዩ፣ ውክልና ጥራሕ እዩ ዘድልየና ንሕና እምበር ሕጂ ሲ ንስምረት ገደልካ ከኣ ስምረት ክንደይ ተፈቲኑ ኣይሰዓረን። ኣነ ዋነ ሕጂ እውን ኩለን እተን ውድባት ሓደ ኮና ኣይኮንኩን ዝብል ዘለኹ። ኣነ እቲ ኩሉ ቀዳምነቱ ዘለለ ምሁር ይኹን ምኩር ይኹን ኩሉ እዚታት ብቀዳምነቱ ተጋቢኡ ሲ ሓደ ውክልናና ነረጋግፀሉ፣ ተስፋ ንኾነሉ፣ ነቲ ትንፋስ ንኾነሉ፣ ነቲ ኣብ ዓድና ዘሎ ሓይሊ ንሱ ከማን ክትስእ ዝኽእል ከምዚ ጀብሃ ተበጊሳ ንሕና ዝኸድናያ ማለት እዩ። ዝማዕበለ ክሳብ ኣብ ዓወት ዝበፅሐ ከምኡ ከዓ ህዝቢ ከዓ ትንፋስ ክረክብ ኣለዎ። እሱር እዩ ዘሎ። ትንፋስ ክንህቦ ንኽእል ድማ ንሕና ኢና። ግዳም ዘሎ ሓይሊ ወላ ብውሑዱ ብውሑዳት ሰባት ሓደ ኣነ ኢሉ ዝትስእ ክመርሓና ዝኽእል ንዓና ኣብ ውክልናና ከብፅሓና ዝኽእል ሓይሊ ክፍጠር ኣለዎ ንማለት ደኣ እምበሪ ውድባት ኣኻኺበን እንታይ ትበሃል ገይረን ውድባት ክንዲ ንዓና ከነቃቕሓና ዝግበአን ንልምነን ኢና ዘለና። በጃኻትኩም እኳ ኢና ንብለን ዘለና። ካባና እኮ ንላዕሊ ንሳተን ነቕሓ። ንሱ ንዕኡ ንምምፃእ ኣይኮንኩን። ሓደ ሃቦ ተረከቦ በልካ ድማ ተጠርናፈ ክሰርሕ ኣይክእልን እዩ። ኣይሰርሐን እውን ርኢናዮ። ኣነ ዝብል ዝነበርኩ ልክዕ ከምቲ ትብሎ ዘለኻ ሲ ንዕኡ መራጎዲ እየ ዝብለካ ነይረ። ንሕና ሲ ሓደ ኦኬ፣ ታንክ ዩ ዳዊት። ኮነ ወላ ንእሽተይ ሓይሊ ታንክ ዩ። ንምባል ንዓ ንኸብራልካ እዩ። ሹክራን። ታንክ ዩ። ኦኬ። እሞ ኣይ ቲንክ ናይ ሎሚ ወግዕና ኣብዚ ንዛዝሞ። ከምቲ ኩሉ ግዜ ዝሓቶ ናብ ዝመፅእ ቀዳም ዝኸውን ግዜያዊ መካትዒ ዕቱብ ክትዕ ከካይደና ዘኽእል ኣርእስቲ ሳጀስት እንተትገብሩ ፅቡቕ፣ ወይ እውን ከም ጋሻ ኮይነ ክቐርብ ብዛዕባ እዚ ኣርእስቲ እዚ ዝብሉ እንተሊኹም እውን ተዳሊኹም ክትመፁ እንተኽኢልኩም ከተፍልጡና ትኽእሉ። እንተዘይኮነ ክሳብ ዝመፅእ ዘሎ ቀዳም ብሓባር እንራኸብ። ናይ ሎሚ መደብና ኣብዚ ፈፂምና ኣለና። ክብርን ዝኽርን ሄሎ፣ ሄሎ፣ ሄሎ። ንምእንታና ዝሓለፉ ሰማእታትና። ኦኬ፣ ታንክ ዩ።